ላለየ ላለየ እሳ ዓንደት የለን። ላለየ ላለ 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 ላለየ ላለየ እሳ ዓንደት የለን። እሳ ዓንደዊ ትበይ ልምቅፋቲ ምን ኸላ፣ እሳ ዓንደዊ ትበይ ልምቅፋቲ ምን ኸላ፣ እላ ልትደርክያ ፋቲ ከፎ ልብላ፣ ወንድም እንድትቢላ ልብየ ከፎ ልከላ፣ ኢቲ በልኸ ዘራን ሻምነል ልብጠር እብላ፣ እሳ ዓንደት የለን። ኣና ከፎ እሳፍር ወልብየ ከፎ ተለኒ፣ ኣና ከፎ እሳፍር ወልብየ ከፎ ተለኒ፣ ክልሳፍር ምንድበ እዘምኘ ቤለኒ፣ የሓድቡ ግራየ ወቕለቲ ቤት ከፈኒ፣ እየ ከረቲ እሳት ወይ ሓዝዋ ሓዘኒ፣ እሳ ዓንደት የለን። ላለየ ላለ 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 ላለየ ላለየ እሳ ዓንደት የለን። ረሳዕ ንዊ ትበይ ልምክፋቲ ምን ሃላ፣ ረሳዕ ንዊ ትበይ ልምክፋቲ ምን ሃላ፣ እላ ልንቲ ደርክያ ፋቲ ከፎ ልብላ፣ ወንድም እንድትቢላ ልብየ ከፎ ልከላ፣ ኢቲ በልኸ ዘራን ሻምነ ልብጠር እብላ፣ ረሳዕ ዓንደት የለኒ። ልብየ ሓኒን መለዩ ራሕመት ዘልም ከም ዝላም፣ ልብየ ሓኒን መለዩ ራሕመት ዘልም ከም ዝላም፣ ወልብየ ኣከይ ኣደቡ ርሑስ ሰልም ግል ኣዳም፣ ወዳም ራሕመት ኣለቡ ርትቃረፉ ልጃም፣ ፍትሕምን ልጃምኪ ወግል እምበር እብ ሰላም፣ ረሳዕ ዓንደት የለኒ። ላለየ ላለ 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 ላለየ ላለየ ረሳዕ ዓንደት የለኒ። ላለየ ላለ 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 ላለየ ላለየ ረሳዕ ዓንደት የለኒ። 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 ስኒት፣ እንኳዕ ደሓን መጻኹም። እዚ ብስኒት ሚድያ ዝዳሎ ናብ ንቡር ምምላስ ዝብል መደብ እዩ። መደብ ናብ ንቡር ምምላስ ንኤርትራውያን ብሓፈሻ፣ ብፍላይ ድማ ንመንእሰያት ብምዕቡል ፖለቲካዊ ንቕሓት ተሃኒፆም ናይ ኣተሓሳስባን ስኒት ንኸምፅኡ ካብቲ ስኒት ዘዳለወቶ መፅናዕቲ ንመንእሰያት ዝሕግዝ ልዝብ ዝተዳለወ ናይ መፅናዕቲ ሰነዳት ምርኩስ ብምግባር እዩ። ነዚ መደብ ኣስተምህሮ ልዝብን ናይ ሎማዓንቲ፣ ብመጀመርያ ቅድሚ ናብ መደብና ምእታውና፣ ሎም ዒድ ኣልፈጥር እዩ ሓሊፉ ወይ ከዓ ኣሎ ስጋዕ ሕጂ ማለት እዩ። ንኩልኩም ኣመንቲ ምስልምና እንኳዕ ንመበል 1442 ዓመተ ሂጅርያ በዓል ዒድ ኣልፈጥር ኣብፅሓኩም። ርሑስ ዒድ ኣልፈጥር ክብለኩም ፈቱ ንኩልኩም ምእመናን ምስልምና ማለት እዩ። ናይ ሎሚ ኣርእስትና ክትከውን ተሓርያ ዘላ ሳዋ መንቅሒት ዶ መደንቆሪት መንእሰያት ትብል እያ። ነዚኣ ሒዙልና መፂኡ ዘሎ ሓው ካልእ ኢድሪስ ዳሊ ወይ ከዓ ወዲ ዳሊ ዝፍለጥ እዩ ማለት እዩ። ምስኡ ክንላለ ኢና። ሓው ታል ወይ ከዓ ወዲ ዳሊ፣ ከም መብዛሕትኦም መንእሰያት ኤርትራውያን ኣብ ስደት ተወሊዱ፣ ዳሕራይ ከዓኒ መንእሰይ ኮይኑ ዓደይ ከኣቱ እየ፣ ነፃ ኮይና ዓደይ ኣብ ዓደይ እየ ዘገልግል ኢሉ ምስ ኣተወ፣ ብድሕሪኡ ከም ኩልኩም መንእሰያት ብዙሕ ሽግር ዘሕለፈ እዩ። ናብ ሓው ታል ከሕልፈኩም እየ። ብመጀመርያ እንኳዕ ደሓን መጻኻ፣ ዕድሜና ዕድመ ስኒት ኣኽቢርካ ንኣሕዋትካን ንመንእሰያት ወይ ከዓ ንደቅኻ እውን ክህልዉ ክእሉ ክምህር ወይ ከዓ ከረድየልካ ምምጻእካ ብስመይን ብስም ስኒትን ብስም ተኸታተልትን ከመስግነካ ፈቱ። ካብኡ ቀጺለ ብሌላ ክንጅምር። ኣብ ሳዋ ከም ዓላማይ ከም ዝነበርካ ሰሚዐ ኣለኹ። እስከ ነዚ ሓዊስካ፣ ምስ ድሕሪ ባይታኻ ከተላልዮም ንተኸታተልትና ናባኻ ከሕልፋ ሓውካ ወዲ ዳሊ። ታንክስ፣ ገነት። መጀመርያ፣ ብጣዕሚ ከመስግነኩም እፈቱ በቲ ትገብርዎ ዘለኹም ኣብ ስኒት፣ እዚ ኩሉ ፃዕሪ፣ ንህዝቢ ትገብርዎ ዘለኹም ከመስግኖ እፈቱ። ኣብዚ መደብኩም ከዓ፣ ንዓይ ብምዕዳምኩም ከዓ ከመስግነኩም ክሓልፍ ኣይደልን ማለት እዩ። ኣብኡ ከለኹ ከዓ፣ ዒድ ሙባረክ፣ ንኩሉ ኣመንቲ ምስልምና፣ ኩሉ ከባቢ ዓለም ዘሎን፣ ንህዝቢ ኤርትራ ከዓ ብፍሉይ ዒድ ሙባረክ ብሎ፣ እንሻኣላህ ከዓ፣ ኩሉ ህዝቢ ኤርትራ፣ ኣብ ዝሓፀረ ግዜ ከዓ ኣብ ውሽጢ ዓድና ብሓንሳብ፣ ንሕልፎ ዒድ ይገብረልና ይኸውን ማለት እዩ። እያ፣ ኣነ ብነፍሰይ ብሕፅር ዝበለ ከላለየኩም ማለት፣ ተልኪ ድሪስ ዳሊ ይበሃል፣ ወዳሊ። ሱዳን ተወሊደ፣ ዓብየ፣ ካብቶም ስድርኦም ኣብ ሰብዓታት ዝተፈናቀሉ ሱዳን፣ ስድራ ሱዳን እዮም ነይሮም። ተፈናቂሎም ከም ኩሉ፣ እቲ ኤርትራዊ ተፈናቀለ ማለት እዩ። 79 ሱዳን ተወሊደ፣ ትምህርተይ እውን፣ ቀዳማይ ካልኣይ ደረጃ ሱዳን ተማሂረ እየ። ብድሕሪኡ ድሕሪ ናፅነት፣ ብናትና ቮለንታሪ ከዓ ኣታክ ድሕሪ ናፅነት ከዓ፣ ንኤርትራ ኣቲና ማለት እዩ። ኣብ ኤርትራ ከዓ ተቐማጢ ተሰነይ ማለት። ድሕሪኡ ከዓ ከምቲ ኩሉ መንእሰይ ናብ ሰርቪስ ዝኸይድ 97 ከዓ፣ ኣብ ሰርቪስ ናብ ሳዋ ወርዲ ማለት እዩ። ሳዋ ድሕሪ እቲ ታዕሊም ምውዳእ እዩ። ከም ዓላማይ ኮይነ፣ ኣብ ሳዋ ተመዲበ ማለት እዩ። ኣብኡ ከዓ ከም ዓላማይ ኮይነ፣ የገልግል ነይረ። ብድሕሪኡ፣ ካብ ሳዋ ከዓ፣ ኣብቲ ናይ 2000 ሳልሳይ ወራር፣ ናይ ፕራኮማንዶ ኮርስ ወሲደ ከዓ ኣብ 55 ኣብ ናይ ፕራኮማንዶ ኮይነ ተመዲበ፣ 55 ከዓ፣ የገልግል ነይረ ማለት። ብድሕሪኡ ካብቲ ኩሉ መንእሰይ ዘጋጠሞ ዕጫ እዩ ከዓ ንዓኹም ኣጋጢምኒ፣ ናብ ስደት ከምርሕ ተገዲደ ማለት እዩ። ኣብዚ ዓዲ ከዓ ሕጂ ኣብ ዩሮፕ ዝቕመጥ፣ ኣብ ኖርወይ ዝቕመጥ፣ ካብ 2008 ኣትሒዘ ኣብ ኖርወይ ዝቕመጥ፣ ከምቲ ኩሉ መንእሰይ ከዓ፣ ብጉዳይ ሃገሩን ብጉዳይ ህዝቡን፣ ተቐንዝዩ ከዓ ካብ 2008 ከዓ ዝተፈላለዩ መዳያት ይነጥፍ ነይረ። ኣንጻር ናይዚ ስርዓት ማለት ከም ተቃዋማይ ኮይነ፣ ይንቀሳቐስ ነይረ ማለት። ሶ ኣብዚ ከምዚ ገይረ ነፍሰይ ከላልያ ማለት እዩ። ኣብኡ ከሎ ከዓ፣ በዓል ሓዳሪ ኣቦ ሰለስተ ቆልዑት እዮም። ጽቡቅ። ናብ ዶክተር ኢብራሂም ከሕልፋ እምበኣር ሌላ ስለ ዘይድሊ ብዙሕ ዘይሰማዕኩ ሰላም ክትብል ኣድልበክ። ፈለማ ኸይር ዘለዎ ዒድ ንኩሎም ኣመንቲ ምስልምና፣ ንኩሎም ኤርትራውያን እውን። ምክንያቱ ብዙሕ ግዜ ብሓላፍና ዳርጋ ብሓባር ኢና ነብዕሎ ክትብል ትኽእል ኢኻ። ባት ኩሉ ሰብ እዩ ምሳኻ ፌስታ ዝገብር ኣብቲ ፌስታ እሞ ንኩሎም ኤርትራውያን እንኳዕ ርሑስ ዒድ ይግበሮ። ፈለማ ንገነት የቐንየለይ። ኣብ ሰላሙን ብድሕሪት ኮይኑ ዘብል ዘሎ የቐንየለይ። ገነት እውን ሎማዓንቲ ንዓና መሲላ እያ መፅያ፣ ንዓና ክብረት ኢላ እያ መስለኒ። ስለዚ ክብረት ይሃበለይ ገነት ከዓ። ኣነ ወዲ ዳሊ ኣይፈልጦን እየ፣ ብሕፅር ዝበለ ትግርኛ ብሂወት ኣይፈልጦን እየ፣ ወላ ዛንቱ እውን ኣይነበረንን። ኣብ ሚድያ ግን ኩሉ ግዜ እየ ዝሪኦ። ብዓረብ ክዛረብ ይሰምዖ፣ ብትግርኛ ክዛረብ ይሰምዖ፣ ድዒ ትግረመን ድዒ ትዛረብ ይኽእል ይመስለኒ፣ ይሰምዖ። ካብቶም መናእሰያት ፍልጠትን ድፍረትን ሓዊሱ ክዛረብ ዝረኣኽዎ ሓደ ካብኣቶም እዩ። ኣብ መንእሰያትና ደፋር ሰብ ክህሉ ይኽእል እዩ። ገሊኡ ደፋር ኮይኑ ፍልጠት ደይብሉ፣ ገሊኡ ድማ ፍልጠት ደይብሉ፣ ፍልጠት ዘለዎ ግን ደፋር ኣሎ። መብዛሕትኡ ግዜ ኣብ መንእሰያትና ንሪኦም እቶም ጠፊኦም ዘለዉ ክልቲኡ ሒዞም ጠፊኦም። እታ ፍልጠቶም ሒዞማ፣ እታ ድፍረቶም ሒዞማ ዝጠፍኡ ኣለዉ። እቶም ደኣተዉ ግን ገሊኦም ከምዚ ዝበልኩኺ ፍልጠትን ትብዓትን ሒዞም ትሪኦም። ገሊኦም ከዓ ወይ ትብዓት ጥራይ ወይ ፍልጠት ጥራይ። ትብዓት ጥራይ ብዘይ ፍልጠት እንተ ደኣ ኮይና ናብ ሆሆ እያ ትኸይድ። ኣብ መጨረሻ ኣብ ምዝላፍ፣ ኣብ ምፅራፍ ገለመለ ኢኻ ትዛዝማ። ፍልጠት ከዓ ትብዓት እንተዘየለ ከዓ ትርጉም የብሉን። ከምዚ ዘይንበብ መፅሓፍ ኣብታ ሽሙ ዘቐመጥካዮ ማለት እዩ። እስልምና ሲ ፅብቕቲ ትምህርቲ ኣላቶ። ትምህርቲ ዘይትጥቀመሉ እንተኮይኑ እስልምና እንታይ ኢሉ ምህረካ? ከምዚ መፅሓፍ ተሰኪሙ ዘሎ ኣድጊ ኢሎም። ኣድጊ ሲ ናይ ዓለም መፅሓፍ ኣሰክሞ፣ ተሰኪምዎ ከይድ ይኽእል እዩ፣ ግን ወላ ሓንቲ ነገር ኣይፈልጣን እዩ። ተሰኪምዎ ዘሎ ፍልጠት ግን ዓብዪ። ስለዚ ብዘይ መንፈስ ንወዲ ዳሊ ፍልጠትን ትብዓትን ምስ ረኣኹሉ ኣብ ሜዳ ኣብቲ ክዛረበሉ ዝረኣኽዎ ነዊሕ ግዜ ካብ ዝሓስቦ፣ ሕጂ ግን ኢለ ኣነ እዚ ወዲ ክፅዋዕ ዝግብኦ ወዲ፣ ምክንያቱ ኣብነት እዩ ነዚ መንእሰይ ዝብል። ካብኡ ንላዕሊ ዝገረመኒ ብዛዕባ እዚ ዶኩመንት ናትና ድማ ክዛረብ ሰሚዐዮ። ምሳይ ተዘራሪቡ ይፈልጥን፣ ምስ ዝኾነ ኣባል ናይ ስኒ ተዘራሪቡ ይፈልጥን። ስለዚ ከምዚ ዓይነት መንእሰይ ሲ ንኩሉ ሰብ ትምህርቲ ብምባል እሞ የቐንየለይ ወዳሊ። ከም ታሽሙ ግን ኣይፈልጦን እየ። ሕጂ እዘን ክልተ ሰሙን እየ ተላለየዮ ማለት እዩ። ነዛ ጉዳይ እዚኣ ክላለያ እሞ እንኳዕ ደሓን መጻኻ። ቴንክ ዩ ወዳሊ። ቴንክስ፣ የቐንየለይ ዶክተር ኢብራሂም። ቴንክ ዩ። እምበኣር ናብ ሕቶታትና ክንቅጽል ናብ ወዲ ዳሊኤ ክጅምር ማለት እዩ። ኦፍኮርስ ንሱ እዩ ጋሻና። ሳዋ ንምንታይ እያ ተኸፊታ? እቶም መንእሰያት ኣብኡ እንታይ እዮም ዝመሃሩ? ወይ ከዓ ብግልፅን ብምስጢርን ዝመሃርዎ ወይ ከዓ ዝግበር እንተሎ ኣወንታውን ኣሉታውን ጎድንታቱ ኣብ ግምት ብምእታው እንታይ ትብለና? ኣብርሃልና ብዛዕባኡ እስከ ወሩ። እያ፣ ጽቡቅ ሕቶ ገነት። መጀመርያ ኣብዛ ናይ ክሳይ ቁሩብ ክሳይ ክብል ኣብዛ ናይ ዶክተር ኢብራሂም ስራጅ፣ ኣነ ከም ኩሉ ኤርትራዊ ዝከታተል፣ ደፋር እኮ ነፍሰይ ክብላ ኣይክእልን እየ፣ ግን እቲ ቃንዛ እዩ ምናልባት ከዛርበኒ ዝኽእል፣ ሰብ ካልእ ክመስሎ ይኽእል እዩ። እቲ ቃንዛን እቲ ሓላፍነታዊ ዝነበርክዎ ከቢድ ምዃኑ፣ እቲ ዘሎን እቲ ዝሓለፈን ኩሉ ገሚትካ እቲ ናይ ዝመፅእ ዘሎ ርኢኻ ኢኻ። ሕጂ ዝኾነ ፕሮግራም ኣብዚ ሶሻል ሚድያ ዝመሓላለፍ ይካተሎ እዩ። ብዘይገድስ ዋላ እቲ ሕማቕ ዝብሎ ሰብ ሕማቕን ፅቡቕን ኩሉ ይካተሎ እዩ። ተኻቲለ ከዓ ስቕ ኢለ ይሓልፎኒ፣ ብዛዕባኡ ከዓ ኣተኪረ ከብል ይደሊ። ሕጂ እዚ ናይ ስኒት ካብ ዝጅመር ብዙሕ ይስማዕ ነይሩ። ዋይ እቲ ናቶም ፕሮግራም ከይሰምዖ ኢለ፣ ዝገርመኩም ካብ ናይ ስኒት ኣይቅበልኩም፣ ምስ ሓደ ኢብራሂም ዝበሃል እዩ ብማሴንጀር ሼር ቀፃሊ ይገብር ነይሩ። ንዑ ረኺበ ንካልእ ሓውና ከዓ እስኪ እቲ ናቶም ስወዳ እቲ ደስቱር ናቶም እቲ ቀወም ናቶም እስኪ ስዕደለይ ኢለዮ፣ ሰይድለይ። ቢኮዝ ክትዛረብ እንከለኻ ስቕ ኢልካ ኢሎም ንወይ ሰብ ከም ሰላም ዘይኮነስ ከም ዝበለኒ ገለ ኢለ ኣንቢበዮ ማለት እዩ። ዳርጋ ኩሉ ኣንቢበዮ። ሕጂ ምስ ኣንበብክዎ ንዓይ ስሕብኒ ማለት ከዛረብ ሲ ገዲድኒ ኣውቶማቲካሊ ክዛረብ ክኢለ ብዛዕባኡ ማለት እምበር ብዛዕባ ካልእ ኣይኮነን። እቲ ኣብኡ ዘሎ እቲ ሰብ ጀስት ኣብኡ ምዝራበይ ሲ ንኸንብቡ ክርእዮ ማለት እዩ። ስቕ ኢልካ ሰሚዕካ ጥራይ ዘይኮንካ ሲ ኣቲኻ ኣንብብ። ኣነ እውን ከም ኣይዳ እታ ቃል ኣቲኹም እስኪ ኣንብቡ ረኣዩ እሞ ኢለ ማለት እዩ። ነዛ ከምዚኣ ኢለ ቁሩብ ከብርሃ ማለት እዩ። ዶክተር ስታር ካብ ኣሳ ማለት እዩ። ሶ ብዛዕባ ናይ ሳዋ ክንዛረብ ተደኣ ኮንና ኣሉታውን ኣወንታውን ንብል እዩ። ሕጂ እቲ ኣዎንታዊ ምባል ቁሩብ እንተወላ ሽወያ እንተበልናያ፣ ቢኮዝ ኣብቲ ዛረብ እቲ ኣዎንታዊ እኮ ከቢድ ወላ እንተኾነ ኣብ ሳዋ እንታይ ተገበረ ዘይኮነሲ ዘይተገበረ እኮ የለን ኣምሲልካ ክትገልፆ ማለት እዩ። ሳዋ ምስታ ሕቶ ትኸይድ መደንቆት ይዳወላ ማለት ትብል ሕቶ ጥራይ መደንቆት መምሃሪት ንክብላ ብጣዕሚ ትሸግረኒ። ሰብ ካልእ ክገልፃ እውን ይኽእል እዩ። ኣነ ግን ብናተይ ክገልፃ እንተኮይነ ሲ መደንቆት ጥራይ ዝብላ። መደንቆር ክትብል ከለካ ከዓ ሓደ ሰብ ደንቆሮ ክኸውን ይኽእል፣ ምስ ተማሃረ ከዓ እቲ ምድንቋር ከዓ ክኣልዮ ይኽእል ማለት እዩ። ሕጂ እቲ ምድንቋር ዝበሃል ጀስት ዘይትፈልጥ ወይ ዘይተማሃርካ ክኸውን ይኽእል እዩ። ግን ናይ ሳዋ ኪኑ ምድንቋር ኣነ ክገልፃ ይኽእል። ቢኮዝ ከመይ ማለት ይመስለኪ፣ ሕጂ ንሓደ ወላ ኣብዚ ዓለም ክትሪኦም ከለካ ሓደ ሰብ ከይዱ ነፍሱ ኣብ ገለ ከይዱ ቡምባ ገይሩ ይፍጅራ ማለት እዩ። ሕጂ እንታይ ኮይኑ ኣሎ ሰብ እዚ ማለት እዩ? ንሓደ ኣካል ማለት ብሬን ዋሽ ኮይኑ ኣሎ ማለት እዩ። ዲዛይን ኮይኑ ማዕረ ንህይወቱ ቀቢፁ ከይዱ ንህይወቱ ከም ዝፍጅር ተሰሪሑ፣ ሓንጎል ተሓፂቡ ሲ ከምዚ ብሪሞት ኮንትሮል ከም ዝንቀሳቀስ ተገይሩ ማለት እዩ። ሳዋ ከዓ ብከምዚ ሓደ ኣነ ዲዛይን ክብላ እኽእል ማለት እዩ። ኣነ ናይ ዲዛይን ቦታ እያ ክብላ እኽእል ማለት እዩ። መንእሰይ ካብ ሙሉእ ኤርትራ ኣምፂኻ ኣብ ውሽጢ ሳዋ ኣኪብካ ከምቲ ንስኻ ደልዮ ትሰርሖ ማለት እዩ። ከመይ ጌርካ ትሰርሖ እሳቶም ኣፀቢቖም ዝፈልጥዎ እዮም። ቢኮዝ ሻዕብያ ወይ ድማ ህግደፍ ንኽእል ዝተማሃረሉ እዮም። ካብ ቀደም ኣትሒዞም ማለት እዩ። ከመይ ጌርካ ቀደም ፕላን ዝተገበረ እዩ ናይ ሳዋ ነገር። ድሕሪ ከምዚ ንሕና ሕጂ ንዛረቦ ድሕሪ ውድቀት እንታይ ክንገብር ኣለና ንብሎ፣ ንሳቶም እውን ድሕሪ እቲ ናፅነት ድሕሪ ደርጊ እንታይ ክንገብር ኣለና ኢሎም ዝመሃዝዎ ኮይኑ ይስምዓኒ ማለት እዩ። እዚ ምናልባት ምስ ግዜ ክርዳእካ ይኽእል፣ ሽዑ ክርዳእካ ይክእል እዩ። ምስቲ ናትና ባክግራውንድ ሪኢኻ ምስ ዕድና ማለት እዩ። ግን ኣነ ከም ሓደ ዲዛይን ቦታ ኮይኑ ይስምዓኒ ወይ ድማ ከምዚ ላቦራቶሪ ዘይኮነስ ዲዛይን ክብሎ ማለት እዩ። ሶ መንእሰይ ካብ ኩሉ ሃገር ኤርትራ፣ ካብ ዝተፈላለየ፣ ካብ ኩሉ ኩርናዓት ናይ ኤርትራ ኣኪብካ ኣብኡ ከመይ ጌርካ ሓንጎሉ ትሓፅቦ ማለት እዩ። ብሬንዋሽ ጌርካ ከምቲ ንስኻ ትሰርሖ ማለት እዩ። ንከምኡ እያ ተባሂላ ሳዋ። ከምኡ ክብል ከለኹ እቲ ኣጀንዳ ንሳቶም ዝበሉ ሕጂ መንእሰይ ኣብኡ ዝመፅእ መንእሰይ ባክግራውንድ ናቱ ክትሪኦም ከለካ ካብ ቀዳማይ ዙርያ ኣትሒዝካ እንታይ ዓይነት ፓወር ነይርዎም። ሜቢ እቲ መንእሰይ ዝበሃል ነበረ ሽዑ ቀዳማይ ዙርያ እዩ ነይሩ ክትብሎ ትኽእል። ወላ ብደረጃ ትምህርቲ እንተረኣኻዮ እውን ሽዑ ካብ ቀዳማይ ዙርያ ወላ ባክግራውንድ ናቶም ትሪኢኻዮ መብዛሕትኡ ቀዳማይ ዙርያ ዝመፅእ ከዓ ካብ ከተማታት ይመፅእ ወይ ድማ ሜቢ እቲ ዝበዝሕ ፐርሰንቴጅ ካብ ኣስመራ ይመፅእ ክትብሎ ትኽእል ቀዳማይ ዙርያ ማለት እዩ። ፍሉይ ዓይነት ባህሊ ከዓ ነይሮም ቀዳማይ ዙርያ። ካብ መጀመርያ ዝቃወሞ ዝነበረ መንእሰይ ኣብ ሳዋ ንህግደፍ ዝቃወሞ ዝነበረ ቀዳማይ ዙርያ ማለት እዩ። ሕጂ ምናልባት ሞር ንቕሓት ነይሮ ክትብሎ ትኽእል ወይ ድማ ፍልይ ዝበለ ብሓፂሩ ግን ዋላ እንተውን ክሳብ ኢሎሞ እዮም ማለት ኣደስኪሎሞ እዮም ነቲ መንእሰይ ናይ ቀዳማይ ዙርያ። ብድሕሪኡ ካልኣይ ሳልሳይ እናበልካ እቲ ዘጋጠመ ሪኢኹም ኢኹም ኣብ 98 ወይ 97 ዘ ላስት ነቲ ቀዳማይን ካልኣይን ሳልሳይ ክሳብ ራብዓይ ዙርያ ዘሎ ከም ብሓድሽ መሊስካ ብሽም ናይቲ ኩናት ተላዓለ። እቲ ኩናት ሰብ ዝተፈላለየ ዓይነት ምክንያት ክህቦ ይኽእል እዩ። ኣነ ግን ናተይ ከም እቲ ኩናት እውን ኮነ ኢሉ ዝተለዓለ እየ ዝወስዶ። ቢኮዝ ምክንያት ኣይነበረን ንዓል ከምኡ ኩናት ንክግበር በሃላይ። ግን እቲ መንእሰይ ከም ብሓድሽ እውን ኣምፂኻ ኣብኡ ከመይ ጌርካ ኣብ ሓደ እስር ቤት ትገብሮ ኮንትሮል ናይ ምግባር ማለት እዩ። ሕጂ እቲ መንእሰይ ኣብኡ ዝመፅእ እንታይ ዓይነት መንእሰይ ነይሩ ክትብሎ ትኽእል? እቲ መንእሰይ እቲ ሃይ ሌቨል ናይ እቲ ደረጃ ትምህርቲ ዘለዎ 12 ዝወደ እዩ። 12 ከዓ ኣብዚ ካልእ ዓለማት እንድሕር ሪኢኻዮ መሃይምነት ምጥፋእ እዩ ዝቁፀር ማለት እዩ። ፅሒፍካ ጥራይ ክተንብብ ትኽእል፣ ካብኡ ሓሊፍካ ግን ዋላ ሓንቲ የብልካን። ካብ 12 ምስ ወዳእካ ኣብኡ እኒኦ ካልእ ሞያ ክትምሃር ትኽእል ወይ ካልእ ፕሮፌሽናል ክትምሃር ትኽእል፣ ሞያ ክትምሃር ትኽእል ወይ ካልእ ዩኒቨርሲቲ ወይ ክትምሃር ትኽእል እዩ። ነይሮም ስሩ ኮርስ ነይሮም ናይ ተምሃሮ ዩኒቨርሲቲ ዝኣትዉ፣ ግን በቲ ፐርሰንቴጅ ክትቆፅሮም ከለካ ክንደይ ፐርሰንት እዩ ነይሩ? ሜቢ 0.1 ክትብሎ ትኽእል ኢኻ። ካብቲ መንእሰያት ኣሽሓት ዝመፅእ ነበረ ማለት እዩ። ድሓር እውን ዩኒቨርሲቲ እውን ከምቲ ኩሉ ሰብ ዝፈልጦ እሱ እውን ጠፊኡ ማለት እዩ። ብድሕሪኡ ዝመፅእ ነበረ መንእሰይ ዳርጋ ዓቕሚ ናይ ትምህርቱ ብጣዕሚ ድሩት እዩ ነይሩ። ካልእ ገሊኡ ሻሻይ፣ ገሊኡ ዘይፅሕፍ ዘየንብብ እዩ ነይሩ ማለት እዩ። ካልእ እቲ ባክግራውንድ ናይቲ መንእሰይ ናትና ክንሪኦ ከለና እንታይ እዩ ነይሩ፣ ካብ ምንታይ መፅዩ ክትብል እንከለካ ካብ ዝተፈላለዩ ልምዓት ናይቲ ዓድና፣ ካብቲ ሃገር ኤርትራ ዝመፀ፣ ካብ ጫፍ ዓድታት ዝመፀ፣ ዝፈልጦ ዋላ ሓንቲ የብሎን። ማለት ንቕሓት የብሎን። ጅስ ዋላ ሓንቲ ምንታይ እሞ ክትነቅሕ? ዋላ እተን ቁሩብ ምንባብን ምፅሓፍን ክትብል እንታይ ዓይነት ትምህርቲ ወሲዱ እቲ መንእሰይ ኣብኡ ዝመፅእ ዝነበረ ክትብል እንከለካ ሲ ዋላ ሓንቲ የለን። እቲ ዝሰምዖ ዝነበረ ሲ እንታይ እዩ? ወይ ዝመሃሮ ዝነበረ ዋላ ኣብ ኤርትራ ኣብቲ ኖርማል ኣብያተ ትምህርቲ ዝመሃሮ ኩላትና ንፈልጦ ኢና። ሰብ እንታይ ከም ዝመሃር፣ እንታይ ዓይነት ትምህርቲ ከም ዝወስድ ማለት እዩ። ሕጂ ከምዚ ዓይነት መንእሰይ ነይሩ እቲ ኣብ ሳዋ ዝመፅእ። ብሓፂሩ ብካልእ መንገዲ እንታይ ክትብሎ ትኽእል ማለት እዩ? ፅፉፍ ፅሩይ ሓንጎል ዝነበሮ መንእሰይ ዝመፅእ። ሕጂ ኣብኡ ኣምፂኻ ከመይ ጌርካ ንዕኡ ክሳይ ትገብሮ፣ ከመይ ጌርካ ዲዛይን ትገብሮ እዩ እቲ ስርሒ ዝነበረ ማለት ከምኡ እዩ ነይሩ ማለት እዩ። ኣብኡ ሰብ ከም ሃገራዊ ኣገልግሎት ከም ኢንተርናሽናል ኣገልግሎት ኣብ ኩሉ ዓለም ዘሎ ሃገርካ ኣገልጊልካ ዝተወሰነ ግዜ ዓመት ድዩ ዓመት 6 ወርሒ ኣገልጊልካ ብድሕሪ ድማ ንቡር ወርሒ ክትምለስ ባህርያዊ። ግን ዋላ ኣብኡ ኣብቲ ሳዋ ዝምሃር ዝነበርና ወይ ድማ ንምህሮ ከዓ ዝነበርና ከይፈተና ማለት እዩ። እንታይ እዩ ነይሩ ክትብል ከለካ ነቲ መንእሰይ ኣብ ልዕሊኡ እንታይ ዝፍፀም ነበረ? ከመይ ጌርካ ርእሲ ምድናን እዩ ዝግበር ነበር? ከመይ ጌርካ ትድስቆ፣ ርእሱ ተድንኖ፣ ትድህሎ፣ ከምኡ እዩ ዝግበር ማለት እዩ። ብሓፂሩ ተቐዳሚ ትግበር፣ ቀዳሚ ትእዛዝ ትወሃበካ ከም ሓደ ዓለማይ መጠን ኣብኡ ክትልፍዖ ኣለካ፣ ክትልፍዖ ኣለካ። ወዲ ሰብ ክትልፍዖ ኣለካ ክበሃል እንከሎ እንስሳ ከማን ክትልፍዖ ኣይትኽእልን ኢኻ። ትድስቆ ማለት እዚ ዓይነት እዩ። በቃ ካብ ሳዋ ዝኣቱ ከምዚ ምሻለኪ ካብ ንሓደ እስር ቤት፣ ከምዚ ኣብ እስር ቤት ወላ ከምቲ ናይ ምዕቡል ሃገር ዘይኮነ ሲ ኮነ ኢልካ ከድካ ንተእዲብ እትህቦ ማለት እዩ። ኣምፂኻ እዚ መንእሰይ እዚ ኣብ ሳዋ መእትዎ፣ ኣብ ሳዋ ከዓ ኣፅርዮ እዚ ዓይነት እዩ ማለት እዩ። ከምዚ ሓደ ገበን ዝፈፀመ ሰብ ኣብ ውሽጢ ወይ ከምዚ ኣብዚ ገለ ምዕቡል ሃገራት ዝግበር ንኣንደር ኤጅ ኣምፂኦም ከመይ ገይሮም ክሳይ ይገብሩ ማለት እዩ። ከምኡ ዓይነት ሕጂ ከምኡ እዩ ዝግበር ነበር ሳዋ። ትምህርቲ ክትብሎ ኣይትኽእልን ኢኻ። ወላ እቲ ታዕሊም ትወስዶ ዋላ ሓንቲ ክትውካስ እዚኣ ነይሩ እምበር ከምዚ ወተሃደራዊ ዝኾነ ሳይንስ ምምሃር ኣይነበረን። እቲ ፖለቲካ ኣብ ልዕሊኡ ዝውሰድ ከዓ እንታይ ዓይነት ፖለቲካ እዩ ነይሩ? እቲ ንሻዕብያ ከም ሓደ ማለት ህዝባዊ ግንባር ከም ሓደ ፍሉይ ኣብ ዓለም ጌርካ ኣብ ሓንጎል እቲ ካልእ ከዓ ኣብ ቃልሲ ኤርትራ ዝነበረ ከዓ ኩሉ ከዓ ከም ሓደ ኣንፃር ናይ ሃገር ዝቃለስ ከም ነገር፣ ሸያጢ ናይ ሃገር፣ ከዳዕ ናይ ሃገር፣ እቶም ከም በዓል ኣብ ጀብሃ ዝነበሩ ክንደይ ዝተቃለሱ ታሪክ ዘለዎም ገለ መለ ገለ ንዖም ከመይ ጌርካ ኣብዚ መንእሰይ እዚ ሕማቅ ስእሊ ከም ተቐመጡ። ሕጂ ኣብ መጀመርያ ኖርማል ክትወስዶ ትኽእል ኢኻ። ግን ወላ ብሳይኮሎጂ እንድሕር ርኢኻያ ነቲ ሓሶት ሓሶት እናበልካያ እውን ክደጋገም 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 እንከሎ እንታይ ኮይኑ ይስምዓካ ንዓኻ? በስ ኣውቶማቲካሊ ኣብ ነፍስኻ እዩ ዝኸይድ። ሪል ኾን ክትቕበሎ ኢኻ ሽዑ ከም ኖርማል ትወስዶ፣ ብከምኡ ካብ ልዕሊኻ ይኸይድ ማለት እዩ። ከምዚ ዓይነት እዩ ነይሩ ማለት እዩ እቲ ኣብ ሳዋ ዝግበር ዝነበረ። ኣብ ልዕሊኡ ከዓ ፀቕጢ፣ ከምቲ ኣንቶ ዝበልክዎ ፀቕጢ። ሕጂ ኣብዚ ሰዓት እዚ እንታይ ዓይነት እዩ እቲ ትምህርቲ ዝወሃብ ነበረ? ክትሪኦ ከለካ ብዙሕ እኮ ኣይኮነን፣ ኣዝዩ ውሑድን ከመይ ጌርካ ነቲ መንእሰይ መዓልታዊ እናደጋገምካ ኢኻ። ሕጂ ፎር ኤግዛምፕል ንግሆ መንእሰይ ክትስኦ እንከሎ ሰዓት 5 ወይ ድማ 5 ገለ 5:30 ተሲኡ፣ በቃ እናጀፋዕካ እናሃረሙ እናገለ ገለ ገለ ኣምፂኻ ከመይ ጌርካ ቀልጢፍካ ሰሪሕካ ወታደራዊ ታዕሊም። ግን ኣብ ዓለም ኢንተርናሽናል እንድሕር ርኢኻዮ ወታደራዊ ወተሃደር ወይ ሓደ ተዓላማይ ብበትሪ ዝስቕ የለን። ኣብ ሳዋ ግን ብበትሪ ብግንድዒ፣ ግንድዒ ዝበሃል ኣሎ ዘይትፈልጥዎ ምናልባት። ግንድዒ ዝበሃል ኣብ ሳዋ ከምዚ ገረብ ዓይነት እዩ። ንሱ ኩሉ ኣብ ቆርበት ናይ መንእሰያት እዩ ተቢሉ ማለት እዩ። ሕጂ ሕሰብ እቲ መንእሰይ መዓልታዊ ከምኡ ክትጅልፎ ከለካ እንታይ እዩ ዝኸውን? ወላ ከምዚ ሕቶ የለን፣ ርእይቶ የለን፣ ወላ ብዛዕባ ሲቪል መሰልካ ሓቲትካ። ሕጂ ቀፃሊ ከምኡ ክትውስኦ ከሎ ካልኣይ ግዜ እንታይ ይኸውን ማለት? በቃ እታ ዝሃብካ ደኒኑ ጥራይ ዝኸይድ፣ ትሕቶ ጥራይ ዝኸይድ፣ ወላ እቲ ናትካ ሂማኒቲ እውን ይወስድዎ እዮም። ስለካ ከምዚ ባርያ፣ በቃ ከምዚ ባርያ፣ ወላ ኣብዚ ፊልምታት ናይ በዓል ኣሜሪካ ንሪኦ ገለ ናይ ቀደም ፀለምቲ ዝግበር ዝነበረ፣ ኣምፂኻ ትሃርሞ፣ ተብልዖ እሞ ከድካ ኣብቲ ሕርሻ ጃርዲን ድዩ ድንሽ ድዩ ከኣርዩ ወላ ገለ ከኣርዩ እሳ ምስ ኣተወ ኣብታ ጉድጓዱ ይኣቱ። ብኸምኣ ዘሰም ዓይነት ፊልምታት ኣብቲ ናይ ፀለምቲ ዝግበር ነበር ኣብ ሳዋ ከምኣ ኣይተግበር ነበር። እዛ ኣይትብል ሓንቲ ፊልም ዘይብላ ማለት እዩ። ሰብ ከማን ሓሚሙ ኢሉ ከማን ብበቂ ሓሚሙ ኢልካዮ ሰብ ጥዕንኡ ገለ እንትገብረሉ እምበር ሓሚሙ ኢልካዮስ ክንደይ ብውፅኣትን ብክስታይን ገለ ማለት ጥዋዕ እናተባሃለ እንኮ ነብሱ ነብሩ ብበትሪን ብገድን ይኣትዎ ማለት እዩ። መዓት ሰብ መንእሰይ ኣብኡ ይበሳጮ ነይሩ። ህይወቱ ዝሕልፍ መንእሰይ ነይሩ። ብሕማምን ጭንቀትን ክስታይን ብጣዕሚ ከቢድ እዩ። ብሓፂሩ ከምኡ ኢልካ ክትገልፆ ከቢድ እዩ። ተንቲንካ እውን ሰዓታት ወላ ብመፅሓፍቲ እውን ክውዳእ ኣይኮን። I hope one days, maybe ምስ ተመለስና ሰብ ብፊልምታትን ብገለን ከብሎ ይኽእል እዩ ማለት እዩ። ሕጂ ኣብ ምንታይ ክመፅኣልኪ ደልየ፣ እቲ ትምህርቲ ቀንዲ እቲ ንዓይ ዘብለን ነበር። ኣነ ሕጂ ናተይ ባክግራውንድ ፍልይ ዝበለ ክኸውን ይኽእል ካብቲ ዝነበርኩ ወላ ንእሽቶ ይኹን እምበር፣ ወላ እቲ ዓቕሚ እውን ኣብቲ ግዜ ድሩት ይኹን እምበር፣ ካብቲ ባክግራውንድ ናይ ፋሚሊ ናተይ መፅአ። ፋሚሊ ናተይ ኣነ ኣብ ክሳይ ነይሮም፣ ገሊኦም ኣብ ጀብሃ ነይሮም፣ ገሊኦም ከዓ ኣብ ሻዕብያ ነይሮም፣ ገሊኦም ከዓ ክሳይ ነይሮም። ሕጂስ፣ ኣብ ኩሉ እዮም ነይሮም። እቲ ናይ ፍልልያት ናይ ሓሳባትን ናይቲ ብንእሽተይ ኣብ ገዛ ኮይኑ ነይሩ እዩ። ንሓወቦይ ሓደ ሻዕብያ ነይሩ፣ ካብቶም ኣዘዝቲ ነይሩ። ሓወቦይ ካልእ ኣብ ጀብሃ ኮይኑ ካብቶም ኣዘዝቲ እዩ። ወላ እቲ ኩናት ኣብ 80ታት ተኻየደ ሕድሕዳዊ ኩናት፣ ብንእሽተይ ከለኹስ ዓበየ ብሓፂሩ። ነይሮም ከዓ ተምሃሩ ካብ በዓል ስዑድ፣ ካብ በዓል ባፅዕ፣ ካብ በዓል ሱዳን ዝመፁ እዞም ፍሉያት እዮም። ካብ ኣዲስ ኣበባ ዝመፁ ነይሮም። እዞም ካብ ኣዲስ ኣበባ ዝመፁ ሽዑ ድሌቶም ዘለኣትዉ ነበሩ። እዞም ፍሉያት እዮም ነይሮም። ፍልይ ዝበለ ኣተሓሳስባ እዮም ነይሮም። እሳቶም ከዓ ቀፃሊ ዝቃወሙ ነይሮም። ንዖም ከዓ፣ ብጣዕሚ ፀቕጥታት ይግበሩሎም ነይሩ ማለት እዩ። ኣዝዮም ከዓ ውሑዳት እዮም ኣብቲ ብዝሒ ናይቲ መንእሰያት ክትሪኦም ከለካ ካብቲ ውሽጢ ኣርባዕተ ብዙሓት። ሕጂ ኣብቲ ናይ ፖለቲካ ይዝክራኒ ንበዓል ዑስማን ሳልሕ ሰበ፣ ንበዓል ጀብሃ ኩሎም ብሕማቕ ክገልፅዎም ከለዉ እሳቶም እቶም ባክግራውንድ ናይቲ ሂስትሪ ስለዝፈልጡ ነቲ ናይ ፖለቲካ ደው እዮም ዘብልዎ ነይሮም። ነይሮም ብዙሓት፣ ወላ ዩኒቨርሲቲ ሰብ ደገ ዝወድኡ ገለ ነይሮም። ከመይ ጌርካ ትዛረብ? ፎር ኤግዛምፕል ከምዝን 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 ክገልፀሉ እንከሎ ሕጂ ነዚኦም እንታይ ይገብሮም? ኦኬ፣ ያሰምዐካ ኣለኹ ኢሉ ሸለል ኢሉ ይሓልፍ። ብዙሕ ምስኡ ዲባት ኣይገብሩን እዮም። ነቲ ቃል መንእሰይ ንኸየብለሉ፣ ስቕ በል ወይ ድማ እንታይ ይገብሮም? የውፅዎም ደገ እዮም። ደገ ምውፃእ ገለ ይብሎ፣ ደገ ይወፅእ፣ ሽዑ ድሕሪኡ ካልእ መግለፂ ይህብ። እዚኦም ከምዚኦም እዮም፣ ከምዚኦም ገለ ገለ፣ ኢሉ የብሎም ማለት እዩ። እቲ መንእሰይ ግን ኣብኡ ነበሩ ወላ ሓንቲ ዝፈልጦ የለን። ሕጂ ኣብ ርእሱ እንታይ ገይሮም፣ ነቲ ጥራይ ንዖም ከም ዝኣምን፣ ካልእ ንዖም ጥራይ ከም ዝኣምን ከም ሓደ ፈጣሪ ከም ዝርእዮ፣ at the same time ከዓ ኣብ ልዕሊኦም ከዓ ኣብ ልዕሊኡ ዝግበር ዘሎ ፀቕጢ እዚ ንባዕሉ ሓደ ሓጋዚ እዩ። ንሓደ መንእሰይ ርእሱ ከም ዘድንን፣ ርእሱ ከም ተትሕት፣ ብዛዕባ መሰሉ ከም ዘይሓትት፣ ምግባር ማለት እዩ። ሕጂ ኣብዚ ሕጂ እቲ ኣውንታዊ ንክዛረብ እንተኮይኑ ሲ እንታይ ዓይነት ኣውንታዊ ንክዛረብ ናይ ብሓቂ ወላ፣ ከምዚ ክሳይ፣ ከምዚ ሕያድ ንክኸውን፣ እንታይ ዓይነት ኣውንታ እሞ ክዛረብ ኣብዚኣ ብጣዕሚ ንዓይ ክኸብደኒ ይኽእል እዩ። እታ ሓንቲ ኣውንታ ክዛረበላ ዝኽእል ንብዘ ኣብኣ ክመለሰከ እያ። ካልእ ነይሩ ኣብኡ፣ ብዙሕ እዩ፣ ግን እቲ መንእሰይ ካብ ብዙሕ ዝተፈላለዩ ሃገር መፂኡ ዘሎ ንባዕሉ ቋንቋ ሽግር ነይሩ። ካብታ ንዓይ ንሪኣ ነበርኩ ዝተፈላለዩ ዓይነት ብሄራት፣ ዝተፈላለዩ ዓይነት ብሄራት ኣብ ሳዋ ንኩሉ ሕጂ ገሊኡ ትግርኛ ዘይፈልጥ እዩ። እቲ ናይ ፖለቲካ ቋንቋ፣ እቲ ናይ ፖለቲካ ትምህርቲ ዝገብር ብክስታይ በብናትካ፣ በብናቱ ቋንቋ እዩ ዝግበር ነይሩ። እቲ ካልእ ማሕበራዊ፣ ታዕሊምን እቲ ማሕበራዊ ላይፍ ካልእ ከዓ እሱ ከዓ ብትግርኛ ዝግበር ነይሩ። ሕጂ ነዚኦም መንእሰይ እዚኦም ከዓ፣ ብጣዕሚ ኣብ ልዕሊኦም ከዓ ከቢድ ዝኾነ ፀቕጢ፣ ዝግበር፣ ነይሩ ኣብ ልዕሊኦም ማለት እዩ። ብጣዕሚ፣ ብጣዕሚ ከቢድ እዩ። እሱ ምናልባት ነዊሕ ኣርእስቲ ክኸውን ይኽእል እዩ። ደስ ካብ ብሓይሊ ሓደ ሰብ፣ ኦኬ፣ ትግረ ክዛረብ ይኽእል፣ ሳሆ ክዛረብ ይኽእል፣ ካልእ ቋንቋ ክዛረብ ይኽእል። ከመይ ጌርካ፣ ነዚ ክትኣልዮ ክትክእል ኣለካ? ብበትሪ ዘይመሃርካዮ ቋንቋስ ብበትሪስ ሃሪምካስ፣ ትግርኛ ንምንታይ ዘይትዛረብ ኢልካ ዝጭፍጨፍ ዝነበረ መንእሰይስ ማእለያ የብሉን ማለት እዩ። ከምኡ ክብል ከለኹ ከዓ፣ እቲ ምጭፍጫፍ ኣብ ኩሉ እዩ ነይሩ ማለት እዩ። ሜቢ እዚኣ ከምቲ ካልእ ንከምፃ ኣብነታዊ ዘብላ ዘለኹ ማለት እየ። ኣብዚኣ ሕጂ ሓንቲ ነገር ኣላ፣ ብጣዕሚ፣ ተብለኒ። ካልእ እቲ ደሓን ዝኾነ ትዛረብ ወዲ ከተማ እዩ። ወዲ ከተማ ከዓ ከምዚ ሓደ፣ ዘይርብሕ ሰብ፣ ከምዚ ሓደ፣ እቲ ካልእ ወዲ ገጠር ዝኾነ ከዓ ንፉዕ ምዃኑ፣ ቢኮዝ እቲ ኣይሓትትን እዩ። እቲ ግን መራ ድፍረት ነይርዎም እቶም ደቂ ከተማ። ንዖም ከዓ ከመይ ጌርካ ተትሕቶም፣ ኣብ ልዕሊኦም ከም፣ ክስታይ፣ እቲ ሓላፍነት ነቲ ሓደ እናሃብካ ነቲ ሓደ ምፅቃጥ፣ ብጣዕሚ ንዖም ከዓ ብፍሉይ ዓይነት ኣጠማምታ እዮም ጥመቱ። ከመይ ጌርካ ርእሶም ብሓፂሩ ሲ ፕላን ነይርዎም። ንዝኾነ ዓይነት መልክዕ እንታይ ዓይነት ክትጥቀም ከም ዘለካ፣ ምስ ዝቃወም እንታይ ዓይነት፣ ነቲ ደፋር እንታይ ዓይነት ትጥቀመሉ፣ ነቲ ፍልጠት ሽወያ ዘለዎ ከዓ ከመይ ጌርካ ትድቅሶ፣ ነቲ ሓደ ከዓ ከመይ ጌርካ ኣብቲ ልዕሊ ሓደ ትገብሮ፣ ነንሕድካ ክሳይ፣ ከምዚ ንሓበራዊ ስራሕ ከመይ ትሰርሕ እዮም ዝገብሩኻ ማለት እዩ። ከምዚ ዓይነት እዩ ክብሎ ይኽእል ማለት እዩ። ብዙሕ እዩ ናይ ሳዋ ክገልፆ እንተ ደኣ ኮይነ፣ እቲ ግፍዒ ዝግበር ነበረ ግን ማእለያ የብሉን። እዚ ኣብ ልዕሊ እቶም ተምሃሮ ዝግበር ዝነበረ ነገራት እዩ ማለት እዩ። ካሊእ፣ ሓደ መንእሰይ ኣብኡ እቲ ተፈላለየ ዓይነት ባህሊ ኣሎ፣ ተፈላለየ ዓይነት ካልቸር ዘለዎ መንእሰይ እዩ። ኣብኡ ኣምፂኻ ከመይ ጌርካ እቲ ናቱ ባክግራውንድ ከም ዝርስዖ፣ ሃይማኖቱ ከም ዝርሳዕ፣ ክርስትና ይኹን ዋላ ምስልምና ይኹን ናቱ ሃይማኖት ፕራክቲካል ከም ዘይገብር ትገብሮ ማለት እዩ። ኣብ መጀመርያ ቀስ ብቀስ እዩ ነይሩ፣ ድሓር ግን ብሓይሊ። መጀመርያ ፎር ኤግዛምፕል ሕጂ ናይ ምስልምና ክገልፅ ተኮይኑ፣ ምስጋድ ብሓባር ቢኮዝ ከምኡ ይመፅኡ ሓደ ዝፈልጦ የብሉ፣ ተኸልኪሉ፣ ነንበይንኻ፣ ድሓር ነንበይንኻ እውን ተኸልኪሉ፣ ድሓር እውን እቲ ፆም ነይሩ፣ እቲ ፆም እውን ተኸልኪሉ፣ ዝሰግዱ ረኽቡ ብበትሪ እናኣተኻ፣ እናጀፍጀፍካ፣ ዋላ እቶም ኣመንቲ ናይ ክርስትና እውን ከምኡ ብሓንሳብ ከም ጸሎት ዘይምግባር፣ ከመይ ጌርካ እቲ ናትካ ክሳይ ከም ትርስዖ ብሓፂሩ፣ እቲ ናትካ ባህልን እቲ ናትካ ካልቸርን ከመይ ጌርካ ከም ትርስዖ ወይ ድማ ካልእ ዓይነት ባህሊ ሒዙ ከም ዝኸይድ እዩ። እንተረኣኽዮ እውን መብዛሕትኡ መንእሰይ ኣብ ድሓር ካብኡ ክወፅእ እንከሎ ገሊኡ ናይ መስተ ኮይኑ ይመፅእ፣ ካብ ዓዱ መስተን ገለን ዘይሰቲ ነበረ፣ ሽጋራ ዘይለመደ ኣብኡ ሽጋራ ከም ዝለመድ ምስ ወፀ፣ ትንባኾ ዶ ገለ መለ ብሓፂሩ እቲ ኔጋቲቭ ዝኾነ ባህርያት ሒዙ ከም ዝወፅእ ምግባር ማለት እዩ። ሶ ብጣዕሚ ከቢድ እዩ። ናይ ሳዋ እዞም ሕጂ ኣብቲ ዓለምቲ ዝግበር ነበረ ምናልባት ሕፅር ኣቢለ ክገልፆ ዝኽእል እምበር፣ ከምዚ ኢልካስ ከቢድ እዩ፣ ከቢድ እዩ ገነት። ከምዚ ዝብለካ። ሓንቲ ኣዎንታ ዝብላ ኣላ ዶ ኢልካኒ ነርካ ሓቂ? እያ፣ እታ ኣዎንታ ሓንቲ ክብላ ዝኽእል እንተሎ፣ ምናልባት ንዓይ ከም ወዳሊ መጠን ማለት ወይ ከም ብዙሓት ንሻዕብያስ ክፈልጦም ክኢለ ማለት እዩ። ኦኬ። ያ። እታ ኣዎንታ። ኦኬ፣ ቴንክ ዩ። ኦኬ፣ ያ፣ ኩሉ ገሊፅካዮ እንዲኻ። ኣነ ንርእሰይሲ እቶም ቀዳማይ ዙር ዝበሃሉስ ዳርጋ ብምልኦም ብድሌቶም ዝኸዱ እዮም ነይሮም። እንዲያውም መጀመርያ ናፅነት ከምዚ ከማኻ ናፅነት ኮይኑ ኢሎም ንዓዶም ዝኣተዉ ብዙሓት ነይሮም። ዋላ ኣብቲ ኣስመራ ተቐማጦ ኮይኖም እውን ቅድሚ ነሳዋ ምኻዱስ እቲ ኣገልግሎት ባዕላቶም ዝጀመርዎ እዮም። እቲ ሓገዝ ኣብ ኦፊሳት ከይድካ ኣብቲ ናይ ረፈረንደም ሰባት ምምዝጋብ ድዩ መሃይምነት ምጥፋእ ድዩ ዝምህሩ መብዛሕትኦም ባዕላቶም ብድሌቶም ዝኸዱ እዮም ነይሮም ቀዳማይ ዙር። ድሕሪኡ ንሳዋ ዝበልዎም እታ ታዕሊም ንክወስዱ እዮም ንሳዋ ኢሎሞም። ኣብኣ ከዓኒ ከምታ ክትገልፃ ዝፀናሕካ ከም ኩልኩም ሽግር ኣጋጢምዎም ማለት እዩ። ብተዛማዲ እቲ ትምህርቲ ንሳቶም ዝሓሹ ነይሮም። ክቃወምዎን ወይ ከዓ ቀልጢፎም ክፈልጥዎን ከለልይዎን እውን ክኢሎም ማለት እዩ። ነቲ ስርዓት ነቲ ዝገብሮ ዝነበረ፣ ልክዕ ከምታ ኣምባሳደር ኣድሓኖም ዝገለፃ ሳዋ ናይ ጊላነት ቦታ እያ ዝበላ ከምኣ ኢኻ ትገልፀልና ዘለኻ፣ ንዓኣ ትደልድላ ዘለኻ ማለት እዩ። ሓንቲ ዘይትርዳእኒ ነገር ደቂ ኣንስትዮ ብፍላይ ኣብኡ ምስ ከዳስ ዘጋጥመን ሕማማት ነይሩ። ሒቕታ ዝበሃልን ተገልቢጥካ ንድሕሪት ገፅካ ምኻድን፣ ምናልባት ደሓን ኣብ ዳሕራይ ክትገልፃ ኢኻ፣ ሕጂ ንዶክተር ኢብራሂም ክህቦ እየ። ግን እዚ ከዓ ሓደ ካብቲ ኣዕርዩ ዝገርመኒ እዩ። ንምንታይ እዩ ከምኡ ክኸውን ክኢሉ? ብምንታይ ከ ይከናኸንዎ ነይሮም ወይ ከመይ ይምልስዎ ነይሮም ንሳቶም ከዓኒ ክንሪኦ ኢና ማለት እዩ። ግን እቲ ብዓቢኡ ክትገልፆ ዝፀናሕካ ወተሃደር እንድሕር ኮንካስ ብወተሃደራዊ ሕጊ መቕፃዕትን ደኣ ክትቅፃዕ ኣለካ እምበር ንምንታይ እዩ እቲ ማህረምትን በትርን ስላዕን ዝወርዶም ዝነበረ? ኩላቶም ኣብዚ ዘለዉ ዝገልፅዎ እዮም። እሞ እስከ ናብ ዶክተር ኢብራሂም ክሓልፍ እሞ ዳሕራይ ናብ ሕራይ፣ የቐንየለይ ወዳሊ። ኖት እንዲየ ክሕዝ ፈቲነ ካብቲ ዝበሎ፣ ግን ኣብ ሰለስተ፣ ኣብ ክልተ ነጥቢ እየ ሒዘ ካብዛ ተዛረባ። ድሕሪ ኣነ ክገልፅ እየ ሃገራዊ ኣገልግሎት እንታይ ምዃኑ። እቲ ሰብ እውን ክርድኦ ምእንቲ እቲ ናይ ብሓቂ ኣገልግሎት፣ ሃገራዊ ኣገልግሎት እንታይ እዩ? እዚ ወዲ ዳሊ ክገልፀልና ዝፀንሐ ናይ ሃገርና ኣገልግሎት፣ ሃገራዊ ኣገልግሎት ከ እንታይ እዩ? ሕጂ ወዲ ዳሊ እንታይ ኢሉ? ሳዋ ነቲ ንፁህ መንእሰይ ኢሉ እዩ ዝገልፆ። ነቲ ንፁህ መንእሰይ ኤርትራዊ ወላ ሓንቲ ሕማቕ ኣብ ርእሱ ዘይብሉ፣ ናይ ትምህርቲ ዕድል ዘይረኸበ ቁኑዕ ሰብ ኣምፂኦም ሪዲዛይን ዝገብርዎ እዮም ኢሉ። ብካልእ ኣዘራሪባ ጥሒኖም ኣዕቢጦም ካልኣ ሻብ ዝስንክቱላ ቦታ እያ ኢሉና። ነቲ ንፁህ መንፈስ ንፁህ ሕልና ዝነበሮ መንእሰይ ንዕኡ ኣምፂኦም ጥሒኖም ኣዕቢጦም ከም ብሓድሽ ከምቲ እሶም ዝደልይዎ ገይሮም ይስንክትዎ ኢሉ። ነታ ናይ መሰንከቲት መንገዲ ዝጥቀሙላ ምጅፋዕ እያ ኢልዋ። ጀፊዕካ ጀፊዕካ ኢኻ ከም ዝቕበሉካ ትገብር ኢሉ። ካልእ ከም ኣብኡ ብዙሕ ነገር ኣይኮንናን ንምሃር ኢሉ። ብዙሕ ኣይኮነን ዝምህርዎም፣ ቁሩብ እዮም ዝምህርዎም። ብዙሕ ሕሶት ዘለዎ ነገር ግን ይነግሮም እሞ ምስ ተደጋገመ እቲ ሰብ ይቕበሎ። እታ ቴክኒክ ከዓ ምጅፋዕ እያ። ውፅኢታ ከ እንታይ እያ ምስ ተባህለ ኣብዘን ዝተዛረበን ደቃይቕ ዝደልይዎ ዘለዉ ውፅኢት ከዓ እንታይ እዩ? ምእዙዝ ዝኾነ መሰሉ ዘይሓትት ነዚ ስርዓት ናይ ኤርትራን ታሪኹን ከም ብፁእ ገይሩ ዘምልኽ፣ ካልኦት ኤርትራውያን ከዓ ወላ ገዲሚን ተጋደልቲ ይኹኑ ወላ ካልኦት ነዛ ሃገር ከም ዘይሓልዩላ፣ ከም ከዳዓት፣ ከም ዘይጠቕሙ ገይሩ ይምህሮም እሞ ከምኡ ገይሩ የውፅኦም ምእንቲ ናቱ ተማእዘዝቲ ክኾኑ እዩ ዝብል። እዚኣ እየ እታ ካብ ናቱ ኖት ዝሓዝክዋ ከም ሳማሪ። ንኩሉ መንእሰያት ንክርድኦ ግን ሃገራዊ ኣገልግሎት እንታይ እዩ ክንብል? ሃገራዊ ኣገልግሎት ኣብ ኩሉ ዓለም ዝግበር እዩ፣ ኣብ ኤርትራ ጥራይ ኣይኮነን። ንመጀመርያ ግዜ ሃገራዊ ኣገልግሎት ኣብ 1939 ወይ ከዓ ኣብ ካልኣይ ውግእ ዓለም ብእንግሊዝ እዩ ተጀሚሩ። እንግሊዛውያን እዮም ጀሚሮሞ ሃገራዊ ኣገልግሎት። ድሕሪኡ ኣብ ኣሜሪካ ከዓ ኣብ 1961 ጆን ኤፍ ኬነዲ ፕሬዚደንት ምስ ኮነ እዚ ሃገራዊ ኣገልግሎት ዝበሃል ብብዙሕ ተጠቒሙሉ። ምናልባት ንሕና ዕድሜና ይሕግዘናን ከይከውን እምበር ኣብ ኤርትራ ፒስ ኮርፕስ ተባሂሎም ይመፁ ነይሮም። መማህራን ኮይኖም ይመፁ፣ ትሬኒንግ ወሃብቲ ኮይኖም ይመፁ። መብዛሕትኡ ሰከንደሪ ስኩል ዝምህሩ ነበሩ። ፒስ ኮርፕስ ተባሂሎም ወይ ከዓ ናይ ሰላም ጉጅለ ዶ ክንብሎም ወይ ከዓ ጋንታ ሰላም እዩ ዝበሃል እቲ ሽም። ኣብ ኤርትራ መፂኦም ዝምህሩ ነበሩ፣ ሙሉእ ዓለም ዝምህሩ ዝነበሩ እሶም እዮም እቶም ሃገራዊ ኣገልግሎት፣ ናይ ኣሜሪካ ሃገራዊ ኣገልግሎት እዮም ነይሮም። ስለዚ ሃገራዊ ኣገልግሎት ከም መንፈስ ዳሊ ደኣ ኣወንታዊ ነገር ስኢነሉ ኢሉ እምበር ኣብ ኩሉ ዓለም እቲ ዓላማ ናቱ ኣወንታ ኣለዎ። ኣብ ኤርትራ ጥራሕ ኣወንታ ተሳኢናታ። ኣነ ሓንቲ ከም ኣወንታ ዝብላ ሳዋ ኣይነበርኩን፣ ግን ብዙሓት ኤርትራውያን ዘይትፈልጦም ነበርካ ክትላለ ምኽኣልካ፣ እዚኣ እውን ሓንቲ ኣወንታዊ እያ ክብል ይኽእል። ግን ከም ሓበሬታ ኣርባዕተ ዓይነት ሃገራዊ ኣገልግሎት ኣሎ። እቶም መናእሰያትና ምእንቲ ክፈልጡ፣ ሓደ ብድላይካ ትገብሮ ኣሎ። ገሊአን ሃገራት እስኻ ከይድካ ትምዝገብ፣ ኣብ ሱዳን ከማን ኣሎ። ኣነ ሃገራዊ ኣገልግሎት ክገብር ደልየ ኢልካ ምስ ተመዝገብካ፣ ባዕሎም ንተወሰነ ወርሒ ይምህሩኻ፣ ሚሊታሪ ድዩ ወላ ዋትኤቨር፣ ካብኡ ኣብ ናይ መንግስቲ ካምፓኒታት ከይዶም የስርሑኻ። እዚኣ ሓንቲ እቲኣ ቮለንተሪ ትበሃል እያ፣ ብወለንታ። ካልኣይቲ ሃገራዊ ኣገልግሎት ናይ ግድን ትበሃል ኣላ። ንሳ ኸዓ ከምዛ ኣብ ኤርትራ ዘላ፣ ዝተፈላለየ ሃገራት ዘሎ ብሓይሊ ይወስዱኻ። ሳልሰይቲ ድራፍት ትበሃል። ድራፍት ማለት ከዓ እንታይ ማለት እያ? ሃገራዊ ኣገልግሎት እያ፣ ግን ኣድላይነት ኣብ ዘለሉ ሰዓት ጥራይ። ሃገር እንተ ደኣ ተወሪራ ወይ ዝኾነ ፀገማት እንተ ደኣ ኣጓኒፍዋ ሃገራዊ ኣገልግሎት ኢሎም የምፁኻ። ራብዐይቲ ድማ ሕውስዋስ ናይ ቁፅሪ 2ን ናይ ቁፅሪ 1፣ ናይ ቁፅሪ 2፣ ናይ ቁፅሪ 3። እዚኣ ኸ እንታይ ማለት እዩ? ንገሊኦም መንእሰያት ብወለንታ፣ ንገሊኦም ናይ ግድነት፣ ንገሊኦም ኣብ ግዜ ጉዳይ፣ ኣብ ግዜ ሽግር ጥራይ ክኸውን ከሎ፣ ብሓፂሩ ሰለስቲአን ዝጥቀሙለን ሃገራት ከዓ ኣለዉ። ናይ ብሓቂ ኣብ ኤርትራ ክኸውን ዝግብኦ፣ ወዲ ዳሊ ኩሉ ነገርና ፀኒሑ ኣሉታዊ ጥራሕ እዩ። ናይ ብሓቂ ኣወንታዊ ናይ ሃገራዊ ኣገልግሎት ኣብ ኤርትራ ክኸውን ዝግብኦ፣ ከምቲ ብኣፎም ዝብልዎ ማለት እዩ፣ ሓድነት ንምምፃእ ኢና እዮም ዝብሉ። ሓደ ካብቲ ዕላማ ናይ ሳዋ ተፃሒፋ ዘላ እቲ ናይ ሃገራዊ ኣገልግሎት፣ ሃገር ምሕላው፣ ገለመለ ገለመለ ትብል ኩሉ ነገር ገዲፍካ ኣቐሚጥካ፣ ሓንቲ ካብቲ ዕላማ ግን እንታይ ዝብላ፣ ሃገራዊ ሓድነት ከነምፅእ ደሊና እዮም ዝብሉ። ንሕና እቲ ሃገራዊ ሓድነት ሃገራዊ ስኒት ኢልናያ ኢና። ስኒት እንታይ ምዃኑ ትርጉሙ ዳሕራይ ክገልፅ እየ። ስለዚ ስኒት፣ ሃገራዊ ስኒት እያ ከተምፃልካ ዝግባእ። ሃገራዊ ስኒት ከዓ እንታይ ማለት እዩ? እቲ ህዝቢ ነታ ሃገር ዝጠቕማ ዝተባህለ ነገር ብጀካ ሚሊታሪ ደይኮነ፣ ኣብ ግዜ ሕማቓ ጥራይ ክሕልዋ ደይኮነ፣ ወላ ኣብ ግዜ ፅቡቓ እውን ኣብኡ ምሂርካ ተምፅኦ እሞ ናብቲ ህዝቢ ናብቲ ሶሳይቲ ምስ ኣተወ ከመይ ገይሩ ብሕውነትን ብፍቕርን ብሰላምን ንኽነብር ከምዚ ትሬኒንግ ግራውንድ እያ፣ ቤት ትምህርቲ ክትከውን እዩ ዝግባእ። ኣብ ግዜ ፀገም ካብኡ ዝተማህረ ንሃገር ክሕሉ፣ ኣብ ግዜ ሰላም ከዓ ከመይ ጌርካ ብስኒት ትነብር እያ ክትምህር ዝግባኣ። ከምቲ ኣብቲ ዓላማ ናታ ፅሒፋቶ ዘላ፣ እቲ ናይ ሃገራዊ ኣገልግሎት ተፃሒፉ ዘሎ ሓደ ካብቲ ዕላማታት ናቱ። ግን ከምዚ ክገልፀልኪ ዝፀንሐ ግን መንእሰያት ብቁኑዕ ልቢ እዮም ዝመፁ፣ ኣብኣ እዮም ጀፊዖም ዝቕይርዎም እንዲሉ። ስለዚ ኣነ እንታይ ኢለ ክገልፆም? መናእሰያትና ግዳያት ናይ ሳዋ ኢለ ክገልፆም። ምክንያቱ እዚ ኩሉ ክንዛረብ እንከለና ንዕኦም ንኸሶም ዘለና እዩ ኮይኑ ዝጥዕሞም። ሓቆም ካ እዮም። ንዕኦም ንኸሶም ዘለና እዩ ዝመስል። ንዕኦም ኣይኮንና ንኸሶም ዘለና። ንዕኦም ከምዛ ወዲ ዳሊ ዝበላ ናይ ብሓቂ ግዳይ እዮም። ንግዳይ ኣይትኸሶን ኢኻ። ብንፅህና ዝመፁ ሰባት እዮም። ደጊሞም ደጋጊሞም ሓቅን ሕሶትን ፍርቂ ሓሶት ፍርቂ ሓቅን ደባሊቖም ዓማጢቖም እናተጀፍዑ ዝተሰርሑ ሰባት እዮም። ስለዚ ኣነ ግዳያት እዮም ኢለ እየ ዝገልፆም። ካልእ ኣብ ሳዋ ክመሃርዎ ዝግባእ እንታይ ሃገራዊ ክብርታት ኢኻ ክትመሃር ዝግባእካ። ሃገራዊ ክብርታት ኣብ ዓዱ ነናቱ ክብርታት ኣለዎ። እንታይ ማለት እዩ ሃገራዊ ክብርታት እንተ ደኣ ኢልካ፣ ኣብ ሕማቕ ግዜ ክትገብሮ ዘይግባእ፣ ኣብ ፅቡቕ ግዜ ክትገብሮ ዝግባእ፣ ወይ ከዓ ቅቡልን ዘይቅቡልን ስነ ልቦና፣ ቅቡልን ዘይቅቡልን ኣተሓሳስባ፣ ቅቡልን ዘይቅቡልን ኢልካ ኣብ ሕብረተሰብካ ብሰላም ንክትነብር ምእንቲ እዩ ክምህረካ ዝግብኦ ሳዋ ወይ ከዓ ሃገራዊ ኣገልግሎት። ንምሳሌ ሃገራዊ ኣገልግሎት እንታይ ክምህረካ ይግባእ? ሓርነት። ሓደ ካብቲ ክብርታት ናይ ህዝቢ ኤርትራ እዩ። ሰላም፣ ፍትሒ፣ ቅንዕና፣ ውሕስነት፣ ድሕነት ሃገር፣ ልግሲ፣ ንዓበይቲ ምግባር፣ ጋሻ ምቕባል፣ ብሓባር ምስራሕ፣ ተወፋይነት፣ ጀግንነት፣ ንሃገርካ ምሕላው፣ ሓቂ ምዝራብ፣ እዚኣተን ካብቲ ስርዓተ ክብርታት ናይ ኤርትራ እየን። ስለዚ እዚአን ኣብ ሳዋ ሰብ ክመሃረን ይግብኦ፣ ኣብ ቤት ትምህርቲ ድማ ክመሃረን ይግብኦ። እዚ ቤት ትምህርቲ ሳዋስ ቤት ትምህርቲ እያ ማለት እዩ። ክኸውን ዝግብኦ እየ ዝዛረብ ዘለኹ። ኣብ ካልእ ዓድታት እዚአን ትመሃረለን ኢኻ። ኣብ ኤርትራ ተወፋይነት ትመሃረላ ኢኻ፣ ጅግንነት ትመሃረላ ኢኻ። እታ ፀገም ግን እንታይ እያ? እታ ጅግንነትን ተወፋይነትን ከምዛ ወዲ ዳሊ ዝብላ ዝፀንሐ ነቶም ትሕቲኻ ዘሎ ኣሕዋትካ ምጅፋዕ እያ። እታ ካልእ ተወፋይነት ዝብላ ንሃገር ኣክንዲ ትሕሉ ነቲ ስርዓት ኢኻ ትሕሉ ወይ ነቲ ፕረሲደንት ኢኻ ትሕሉ። ስለዚ እዚ እዩ ሃገራዊ ኣገልግሎት ክህብን ክምህረናን ዝግብኦ። ካልእ ሃገራዊ ኣገልግሎት ክምህረካ ዝግብኦ ሰልፍ ኤስቲም ክምህረካ ዝግብኦ፣ ኮንፊደንስ። መንእሰይ እዚ ኣብ ነብሱ ተኣማንነት ሓዲሩ ክወፅእ። ከምዚ ወዲ ዳሊ ክገልፆ ዝፀንሐ ግን ሳዋ ዝኣተወ እታ ንእሽተይ ዝነበረቶ ዓቕምን ድፍረትን ከማን እሳ ትድምሰስ እያ ኢልዋ። ተረዲእኪ? ስለዚ ኣክንዲ ኮንፊደንስ ናቱ ሓፍ ዘብሉሉ ኮንፊደንስ ናቱ እዮም ዝቐትልሉ ዘለዉ ማለት እዩ። ስለዚ ሳዋ ከምኡ ክትከውን ኣይግባእን እዩ። ብሓፂሩ ከምዛ ክብላ ዝፀንሐ ኣብ ሰለስተ ኣርባዕተ ቦታ ከቐምጠን ኣብ ሳዋ እዞም ንፁሃት ኤርትራውያን ግዳይ ንብሎም ዘለና ኣርባዕተ ነገር ድዮም ሓሙሽተ ነገራት እዮም ተማሂሮም ዝመፁ ኣብ ሳዋ። ሓንቲ እንታይ ይመሃሩ? ጥልመት ይመሃሩ። ጥልመት ማለት ነቲ ሓላፊኻ ጥራሕ ኢኻ ተገልግል እምበር ንሓላፊኻ እንተዘይኣገልጊልካ ኣብኣ ትረኽባ። ካልኣይቲ ምትላል እዮም ዝምህርዎም። ዝኾነ ነገር ሓቲትካ ሕራይ ንሓለፍቲ ክንሓቶም ኢና፣ ፅባሕ መልሲ ከነምፅኣልካ ኢና፣ ድሕሪ ፅባሕ ነልካ ምትላል ኢኻ ትመሃር። ዘይትግበር ምትላል ወይ ዘይትግበር ፕሮሚስ ኢኻ ትመሃር። ካልእ ብህዝቢ ዘይምግዳስ ኢኻ ትመሃር ኣብ ሳዋ። ኩሉ ሰብ ነዛ ነብሱ ከመይ ገይሩ የድሕና እዮም ዝምህሩኻ። ሕጂ ሓሱ ኢሎም ኣይኮኑን ዝምህሩኻ፣ እቲ ኩነታት ከምኡ ይምህረካ ማለት እዩ እምበር ኣብ ክላስ ኣትዮም ሓሱ፣ ኣብ ክላስ ኣትዮም ጥልመት ኢሎም ኣይኮኑን ዝምህሩኻ። እቲ ኣብኡ ትረኽቦ ተመክሮ ግን ከምኡ እዩ ዝምህረካ። ካልእ እንታይ ይምህረካ? ጓነፅ። ዝኾነ ነገር እንተ ይጅፍዑኻ ኮይኖም ንስኻ እውን ትደልዮ ነገር ጀፊዕካ ከተምፅእ ኢኻ ትሓስብ። ካልእ እንታይ ይምህሩኻ? ወገንነት። ኣብ ሳዋ ንመጀመርያ ወገንነት መፅእ እንታይ እያ? ምሳና ዝነበረ ተጋዳላይ ገባር ሓንቲ ወገንነት፣ ወዲ ከተማ ወዲ ሃገረሰብ፣ እዛ ክብላ ዝፀንሐ ንሱ ወዲ ሃገረሰብ ንፉዕ ፅፉፍ ሃገራዊ፣ ካብ ከተማ ዝመፀ ከማይ ከም ገነት ከም ገለ ከም ካልኦት እንድሕር ኣለዉ ድማ ደይ ሃገራውያን ሕማቓት ፈራሓት ገለ መለ። ካልኣይቲ ምፍልላይ ደምፅዋ። ሳልሰይቲ እታ ዝዓበየት ፍልልይ ኣነ ዝሪኣ ስርዓት ኢሳያስ ነቲ ስርዓት ናቱ ከም ሃይማኖት ከም ንቕበሎ እዩ ገይሩና። ኣነ ሕጂ ኣብ ኤርትራ ክንደይ ሃይማኖት ኣሎ እንተትብለኒ ከምዚ ጥሩፍ ዘረባ ትዛረብ ኣለኻ ከይትብሉኒ እምበር ኣብ ኤርትራ ሰለስተ ሃይማኖት ኣሎ ምበልኩ ወይ ኣርባዕተ። እስልምና ኣሎ፣ ክርስትና ኣሎ፣ ሃይማኖት ዘይብሉ ኣሎ፣ ህዝባዊ ግንባር ኣሎ። ህዝባዊ ግንባር ሃይማኖት እያ። ስለዚ ኣርባዕተ ሃይማኖት እዩ ዘሎ ብኤርትራ። ሕጂ እዛ ኣርባዕተ ሃይማኖት እናተዳኸመት እናተዳኸመት ትኸይድ ኣላ። ሕጂ ኣነ ህዝባዊ ግንባር ክብል ከለኹ ስርዓት ኢሳያስ ማለት እየ። ህዝባዊ ግንባር ኣዘ ኮንሰፕት ንሃገር ነፃ ከውፅእ ኢሉ ማለት ጅግንነት ዝመሃረ ታሪክ ዝመሃረ ውድብ ግን ካልእ ሽም ስለ ዘይብሉ ብካልእ ሽም ክንፅውዖ ኣይንኽእል ኢና። ገነት እንድሕር ደኣ ኮይኑ ሽምኪ ኩሉ ፅቡቅ ገባሪ ነርኪ፣ ኣብ መጨረሻ ሰብ እንድሕር ደኣ ቀቲልኪ መን እዩ ቀቲልዋ እንተኢላ ገነት ኢና ክንብል ናይ ግድን፣ በርከ ሽምኪ ገነት ስለ ዝኾነ ወላ እቲ ቅድሚኡ ዝገበርክዮ ፅቡቅ ይሃሎ። ስለዚ ኣነ እቲ ስርዓት ኣነ ከም ሃይማኖት እየ ዝወስዶ። እታ ደምፅኣ ዘሎ ሃይማኖት ከ እንታይ እዩ? ንሕና ኢና ቁኑዓት፣ ወዳሊ ገልፅ ፀኒሑ። ንሕና ኢና ቁኑዓት፣ ካልኦት ኩሎም እንታይ ወላ ምስኦም ነርካ ተጋዳላይ እንድሕር ደኣ ገዲፍካዮም ወፂኻ ከሓዲ ኢኻ ስኻ። ስለዚ ወገንነት እዮም ተማሂሮም። ስለዚ ብዓብዩ ንመዛዘሚ ክኾነና ናብታ ወዲ ዳሊ ዝበላ ክምለስ፣ ሳዋ ንሰባት ጀፊዕካ ነቲ ስርዓት ከም ዘገልግሉ ናይ ነብሰ ምትእምማን ኣጥፊኦም ተማእዘዝቲ ንክኾኑ ተባሂላ ዝተሰርሐት ናፎርናያ ንበልኩ ኣነ ወይ መጎጎ እያ። ኣቆምጢዖም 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 ኣብኣ ዝሰርሖም ናይ ብሓቂ ኣብኣ ዝመፁ መንእሰያት ግን ከምዚ ክገልፆም ዝፀንሐ ቁኑዓት መንእሰያት ፈፂሞም ከምዚ ዘይግብኦም ግዳያት እዮም ኢለ ዝገልፆ። የቐኒየለይ። የቐኒየልና ዶክተር። ናብ ወዳለ ክንምለስ ኢና። ከምቲ ዓንተወይ ዝበልናዮ እታ ቀዳማይ ዙር ካብ ከተማ ኣስመራ እዮም ዝበዝሑ ኢና ኢልና። ንሳቶም ከዓ ብድሌቶም ዝወፁ እዮም ነይሮም ኩሎም። ዝዝከረኒ ወረ ካብኡ ምስ ተመለሱስ ዳርጋ ብምልኦም በቃ ኣብቲ እንዳ ኮርያ ሚነዋለ ከይነዓቑ ገለ ዝኾነ ስራሕ ከይነዓቑ ብዙሕ ስራሕ እዮም ዝሰርሑ ነይሮም። ድሕሪኡ ግን ከመይ ገይሮም ክጠፍኡ ከም ዘለዎም ካብቲ ዓዲ ሰሪሕሉ እቲ ስርዓት ማለት እዩ። ሕጂ እቲ ቀዳማይ ዙር ደቂ ዳርጋ ካብ ሓደ ከተማ ዝመፁ እዮም ንብል ነይር ኣለና። ኣብቲ ንስኻ ዝነበርካሉ ግዜ ግን እቶም ተዓለምቲ ካብ ዝተፈላለየ ክፋላት ናይ ሃገርና ዝመፁ እዮም። ነቲ ትምህርትን ናብራ ሳዋን ብኸመይ እዮም ዝቕበልዎ ነይሮም? ብምሳሌታት መብርሂ እንዳገበርካ ቁሩብ ትንክፍ ኣቢልካዮ ነርካ ዓንተበይ፣ ነዚኣ ከተብርሃልና። ምናልባት እታ ዓንተበይ ከዓ ትንክፍያ ነይርካ ናይ ደቂ ኣንስትዮ ካብ ምንታይ እያ ትመፅእ ነይራ? እቲ ሕቕታን እቲ ለውጥ ዝበሃል ሕማምን ከዓ ትንኪፍካልና። ወዳልና። ያ ገነት፣ ፅቡቅ ኣሎ። ወላ ሕጂ እንታይ ኣሎ መስለኪ? እንታይ ኢለካ ሰብ ቀዳማይ ዙርያ፣ ካልኣይ ዙርያ፣ ገለ ክሳብ ሳልሳይ፣ ሜቢ ክሳብ ራብዓይ ሰብ ብድሌቱ ይመፅእ ነይሩ፣ ገለ ገለ ይብለካ። ግን ብድሌቱ ኣይኮነን ዝመፅእ ነይሩ ክነግረኪ። ሕጂ እዚ ኩላትና ንፈልጦ ጉዳይ እዩ። ብኸመይ ይመፅእ ዝበሃል፣ እንታይ ዓይነት ኣድቨርታይዝ ዝግበር ነይሩ? ሕጂ ዝኾነ ሰብ ሰርቪስ ዘይከይድ ሰብ መሰል ከም ዘይብሉ እዩ ዝግለፅ። ሕጂ ዝኾነ ነገር እንድሕር ሓቲትካ ንስኻ፣ ዝኾነ ስራሕ፣ ናይ መንግስቲ ስራሕ፣ ናይ ጤሳ ድዩ ወይ ድማ ካልእ ድዩ ወይ ዝኾነ ምሳሌ ዝኾነ ኦፖርቹኒቲ ክትረክብ ከለኻ ግድን ሰርቪስ ክህልወካ ኣሎ። ከምኡ እዩ ነይሩ መጀመርያ። ሕጂ እቲ ሰብ መብዛሕትኡ እንታይ ከይዱ፣ ከምዚ በቃ፣ ምሳሌ መንእሰይ ነው፣ ንፊውቸር ናቱ ይሓስብ እዩ። በቃ ኣነስ ከይደስ ዓመት 6 ወርሒ እሞ በቃ ንዓጣ ዓቢለስ ሽዑ በቃ እቲ ቅድመይ ዘሎ ወላ ወፃኢ ዝኸይድ ወላ ዝኾነ ምሳሌ ዕድል ክረክብ እዩ። ሕጂ ኣዘወሳ ዝበልና ተገዲዱ እዩ ዝኸይድ ዘሎ ሰብ፣ ብግዴታ ኣይኮነን። ግን ብካልእ ኣዘራርባ ማለት ሰብ እሳቶም ብድሌቱ ክንብል ንኽእል ማለት እዛ ጀስት ብድሌት ንረከቡ ማለት እምበር ብድሌቱ ሳዋ ዝወርድ መንእሰይስ ዘሎ ኮይኑ ኣይመስለንን። ዋላ ተደርቢሹ እውን እንተ ደኣ ብገሊኡ ተደርቢሹ እውን እንተወሪዱ ሲ፣ I think so ምርጫ እንተዝህብዎ ሲ ብለይቲ ምተመለሰ ነይሩ ካብ ሳዋ ማለት እዩ። ኤኒወይ ኣብቲ ብኸመይ ዝቕበልዎ ጉዳይ ሻክ ኢኻ ትኸውን። ኣነ ኣብ ህይወተይ ክልተ ግዜ ሻክ ኮይኑ ማለት እዩ። መጀመርያ ቀዳማይ መዓልቲ ሻክ ዝኾንኩዋ ኣብ ኤርትራ ምስ ኣተኹ ካብ ሱዳን ማለት እዩ። ካብ ሱዳን ናብ ኤርትራ ክኣቱ ከለኹ ቢኮዝ እቲ ፋሚሊ ናተይ ኤርትራ ብንእሽተይ ከለኹ እቲ ኣብ ሓንጎልና ዝገበርዎ ኤርትራ ሲ በቃ ምሸለቀ ኤርትራ ሲ ሓንቲ ፍልይቲ ዝኾነ ኣብ ዓለም፣ ወላ ብሕብረተሰባ ብእቲ ቅርፂ መሬታ ይኹን በቃ ኣብ ሓንጎል ክትስእሎ ኢኻ ጀስት ክሳብ ኢማጂን ኢኻ ትገብሮ። ኤርትራ በቃ ሓንቲ ፍልይቲ ዝኾነት ወላ ሻዕብያ እውን ከምዚ ካልእ ፍሉያት ዝኾነ ኮይኑ ይስማዕ ነይሩ። መጀመርያ እግሪ ኤርትራ እቱ ክብል ከለኹ በቲ እቲ ናቶም መዓመላ ናቶም ፕሌይ ዝገብርዎ ዝነበሩ ኣብኡ ሰንቢደ ማለት እዩ። እታ ምስንባት ክሳብ ሎሚ እታ ናቶም ምሳሌ ቢኮዝ ኣብ ሓንጎል ዝነበሮ ካልእ ስእሊ ዘጋጠመካ ካልእ ስእሊ ካልኣይ ግዜ ካስባ ምስ ወረድኩ እቲ ዘጋጥመኒ ማለት እዩ። ሕጂ ኣብ ሳዋ ከመይ ይቕበሎ ከለኻ ናይ ብሓቂ ሻክ ኢኻ ትኸውን። ቢኮዝ ካልእ ስእሊ እዮም ኣብቲ ቲቪ ኤረ እንታይ እዩ ዝመሓለፍ ነይሩ ኩላትና ንዝክሮ ኢና። ሳዋ በቃ ከምዚ ካልእ እቶም ኢንተርቪው ዝገብሩ ሳዋ ፍሉያት ተመረፁ ሰባት እዮም። ኣብ ሳዋ ክምረቑ እንከለዉ ኢንተርቪው ዝገብሩ ገለ መለ ገለ ክተቕርቦም ከለኻ ኣዚኻ መሪፅካ ኢኻ ተቕርቦም። ቢኮዝ ባዕልና ነቕርቦም ነበርና ሰባት እዮም። ከድና ከም ዝበሎም ትመርፅ ኢኻ። ዓይነት ሰባት እንታይ ክብሉ ከም ዘለዎም ከዓ ቀዲምካ ከደይ ኢኻ ትገብሮም። ብድሕሪኡ ሳንሱር ተገይሩ ገለ መለ ዝመሓለፍ። ሕጂ ኣብቲ ቲቪ ኤረ ክትሪኦም ከለኻ ካልእ ኮይኑ ኣብቲ ምርቕታን ገለ መለ እቶም ፋሚሊ ዝመፁ ከዓ ትፈልጡ ኢኻ። ወላ እቶም ፋሚሊ ክመፁ እንከለዉ ከመይ ዓይነት ክሳብ ምቅራብ እዮም ዝገብሩሎም ክኣትዉ እንከለዉ ካብ ኣስመራ ገለ መለ ገለ ገለ። ሕጂ እቲ ዝረኣየካ ካልእ እዩ፣ ኣብኡ ምስ ከድካ ካልእ ይፅናሕ። እዚ ኣብቲ ናይ ቀደም ቅድሚ እቲ 98 ዝግበር ነው። ድሕሪኡ ኩሉ ሰብ ከምቲ ዝፈልጦ ጋህዲ ኮይኑ፣ ቆልዑ ኮይኑ፣ ከፋት ኮይኑ ኩሉ ሰብ ተፈሊጡ ማለት እዩ። ኣብኡ ዝቕበሎ ሰብ የለን። ቢኮዝ ስምብለኻ ናይ ብሓቂ ኢኻ መውፅኢ ኢኻ ትስእን፣ ቤን ከም ትምለስ፣ ቤን ከም ትወፅእ፣ ቤን ከም ትኸይድ እዩ ዝጨንቀካ ማለት እዩ። ናይ ብሓቂ ኣብቲ ላይፍ እንድሕር መፂኻ ብጣዕሚ ከቢድ ዝኾነ ላይፍ እዩ። ወላ ካብ ንቡር ክስታይ ኣትሒዝካ ናይ ክሊማ ምቅያር ኣሎ፣ እቲ ከበሳ ዘሎ ኣብ ሳዋ መፂኦም መታሕት ብጣዕሚ ከብዶ እዩ። እቲ መታሕት ዝኾነ እኮ ደሓን እዩ፣ ዘሰብ ዓይነት ክሊማ ክኸውን ይኽእል እዩ። እቲ ናብራ፣ እቲ መናብሮ ንባዕሉ፣ እቲ መግቢ ትቆልቦ፣ እቲ ትወስዶ፣ እንደገና እቲ መድሃኒት ኣብቲ ዓዲ፣ ኣብቲ ሳዋ ዘሎ እንታይ ዓይነት መድሃኒት፣ ወላ ሓንቲ እታ ፓራስታሞል ትረኸብካ ኢኻ። ንስኻን ሜቢ እቲ መንእሰይ ስለ ዝኾነ እዩ እምበር ኣብኡ ብጣዕሚ ከቢድ እዩ። መዓት ሰብ ከዓ ይሓምም ነይሩ፣ ዝሞቱ ውሑድ ኣይኮነን። ታዕሊም፣ ባይ ዘ ወይ፣ ኩሉ ሰብ ይፈልጦ እዩ። ሳዋ ታዕሊም ክንደይ ኣማኢ ሰብ እያ፣ ኣብቲ ናይ 6 ሽሕ ታዕሊም ኣማኢ ሰብ እያ ጠፊእ ማለት እዩ። ህይወቶም፣ ምስቶም ህይወቶም ዘሕልፉ ገለ ገለ። ብጣዕሚ ከቢድ እዩ እቲ ላይፍ። እቲ ልዕሊኦም ከዓ ዝወርድ ንዑ ሓዊስካ ከዓ መሊሱ እዩ ዝድረበካ ማለት እዩ። ሕጂ ዝቕበሎ ሰብ ኣብኡ የለን። ግን ብሓይሊ ጨብጪብካ ዓሚፅካ ኣብ ከምዚ እስቃጥ ኣብ ታኒካ እቲኻ ዓፂኻዮ ንሓንቲ ዝገብሮ እዩ ከምኡ ማለት እዩ። ደቂ ኣንስትዮ ከዓ ናቶም ፍሉይ ኣብ ልዕሊ ደቂ ኣንስትዮ ዝግበር ብጣዕሚ ፍሉይ፣ ብጣዕሚ ድንግፅ ከዓ ናይ ደቂ ኣንስትዮ ንኣሽቱ ኩሎም መንእሰያት ኣብ ሳዋ ዝወርድ መንእሰይ ቀደም ነበር ፍሉጥ እዩ፣ ኩሉ ካብ 17፣ 16 ኣትሒዝካ ክሳብ 20 ገለን ዕድመ እዩ እቲ መንእሰይ ኣብኡ ዝወርድ ማለት እዩ። ደቂ ኣንስትዮ ማዕረ ማዕረ ከምኡ እየን ዝወርዳ። ደቂ ኣንስትዮ ኣብ ሳዋ ናተን ፍልይ ዝበለ እዩ ናይ ደቂ ኣንስትዮ። ማለት ብሓፂሩስ ከመይ ምኾብለክን ከምዚ ምምካን፣ ጓል ኣንስተይቲ ናብ ሳዋ ምኻድ ማለት ህይወታ ምብልሻው ማለት እዩ ብሓፂሩ። ፈትያ ዘይኮነስ ከይፈትወት ካብ ገዝኣ ክንደይ ሕድሕድቲ ዝነበረት ብኣሕዋታ በዲኣን ብፋሚሊኣን ብኩሉ ኣብ ሳዋ ብመፀት ከዓ ናይ ካልእ ካልእ መፃወቲ ከዓ ትኸውን ማለት እዩ ንሳ። ኣብኡ እቲ ዓንቶይ ሕማም፣ እንታይ ዓይነት ሕማም የጋጥሞ? ለውጥ ዝበሃል ሕማም ኣሎ። ምናልባት ኩሉ ሰብ ይፈልጦ እዩ። እቲ ለውጥ ዝበሃል ሕማም ከምዚ ምሰለኪ ሓንቲ ስጉምቲ ንቅድሚት፣ ሓንቲ ስጉምቲ ከዓ ንድሕሪት ገለ እናኸድካ ኢኻ። ከምዚ ከዓ ሓንክስ እናበልካ ኢኻ። እሱ ካብ ምንታይ ዝመፅእ? ካብ ድኻም ዝመፅእ። ካብ ድኻም። ሕሰብ እዩ። እቲ ታዕሊም ዝወሃብ ከማን ከምዚ ሓደ ስፖርት ክትገብር እንከለኻ ከምዚ ቀስ ኢልካ ይኮንካ፣ ቀስ ኢልካ ክትገብሮ ከለኻ እምበር ስፖርት ህሩግ ኢልካ ናይ ኤንጋ ንኩሉ ይኮንካ ብሓሳብ ትገብሮ ነው። ሕጂ ንሳቶም ግን ብሓንሳብ ኣብ በትሪ ሰብ ሓይሊ ግን ወዲቑ እንከሎ በትሪ ጨፍጭፍካ ክሳብ ዝመውት እዩ ዝኸይድ በቃ። ሕጂ ካብታ በትሪ፣ ካብታ ክሳይ ፈሪሑ፣ ካብቲ ምዱራዕን ገለን ፈሪሑ እንታይ እዩ ዝገብር? በቃ ክሳብ ዝወድቕ እዩ ዝኸይድ። ሕጂ ካብቲ ናቱ ዓቕሚ ንላዕሊ ዝኾነ እንደገና ትፀቕጡ ኣለኪ። ኩሉ ፀቕጥታት ናይ መናብሮ ናብቲ ልዕሊኡ ዝወርድን ገለ ማለት ገለ ጓል ኣንስተይቲ ካብ ኣዋልዳ ትንከፍ መዓት ሕማማት እዩ ዘጋጥመና፣ መዓት ጭንቀት እዩ ዘጋጥመና ነበረ ማለት እዩ። ብዛዕባ እቲ ካልእ ግን ይኩን ኣብ ልዕሊ ዝፍፀም ናይ ግፍዕታትን ወይ ገለ ማለት ናይ ዓመፃትን እውን ኣሎ። ኣብኡ እውን መብዛሕተን ከምቲ ሕብረተሰብና ዓው ኢልካ ዘይምዝራብ ኣሎ። ብዙሕ እዩ። ድሓር እውን ምናልባት እተን ደቂ ኣንስትዮ፣ ሕጂ ደቂ ኣንስትዮ ዝሓዝካ ብኸም ክወዳእኪ ማለት እዩ። ደቂ ኣንስትዮ ሳዋ ምስ ተመረቓ ከዓ እንታይ ዓይነት ዕድል የጋጥመን ነይሩ ክንብል ንኽእል ማለት እዩ። ከምቲ ዓንቶ ዶክተር ኢብራሂም ገሊፅዎ እዩ። ንሃገር ኣይኮንካን ተገልግል ብሓፂሩ። ደቂ ኣንስትዮ ከዓ ንሓለፍቲ እየን። ንሓለፍቲ ይኹን ደቂ ኣንስትዮ ሕጂ ንዓይ ትፈልጣ ኢኹም፣ ኣብኡ ዝነበርክን ትፈልጥዎ ኢኹም እዚ። መጀመርያ ኣብ ሳዋ እተን ዝፀበቓ ዘበቓ ዝተባህለን ካብተን ዙርያ ብምሉኣን ኣብ ሳዋ እየን ዝምረፃ። ኣብ ሳዋ እየን ተሪፈን። ኣብ ሳዋ ተሪፈን ብድሕሪኡ ካብተን ድሓር ዝወረቓ ኣብቲ ናይ ደበሳይ ግደ፣ ኣብቲ ናይ ስታፍ ኣብኡ እየን ይመርፅኦም ማለት እዩ። ሕጂ ክስታይ እዩ ናይ ብሓቂ እዚ ሕጂ ሪያሊቲ ሓንቲ ከይወሰኹ ማለት እዩ። ብድሕሪኡ ከዓ እተን ደሓን ዝኾና ብመልክዕ በትናቶም ዓይነት ኣረኣእያ ማለት እዩ። ደበሳይ ግደ እተን ዝፀበቓ ደቂ ኣንስትዮ ካብተን ዓሰርተ ገለ ሽሕ ዝምረቓ ኣብ ሳዋ እየን ተሪፈን። ካብኡ ከዓ ግን በቃ እዘን ዝፀበቓ እየን ገለ ኢሎም ከዓ ኣብቲ ናይ ስታፍ ናይ ደበሳይ ግደ ገለ ወፂኦም ማለት እዩ። ካብኡ ከዓ ናብቲ ክፍለ ሰራዊት እናወረዳ ብድሕሪኡ ናብቲ ብርጌድ ብድሕሪኡ ናብቲ በጠሎን። ኦኬ፣ እንታይ እየን ዝገብራ ነይረን? ወላ ሓንቲ። ነተን ሓለፍቲ እየን ዘገልግላ ነይረን። ሕጂ ኣብ ልዕሊኣ ብዙሕ ግፍዕታት እዩ ዝግበር ነበር። እዚ ኩላትኩም ካብ ትፈልጥዎ ኢኹም፣ ኩላትኩም ደቂ ኣንስትዮ ይፈልጥዎ ኣብ ሳዋ ነበር ማለት እዩ። ብሓፂሩ ሲ ብኣልወይስ ከምዚ ሬፕ ክትብል ትኽእል ኢኻ ማለት ኣብ ልዕሊኣ ዝግበር ማለት ዳይሬክት ክኸውን ይኽእል፣ ኢንዳይሬክት ክኸውን ይኽእል ማለት እዩ። ድሌታት ናይ ደቂ ኣንስትዮ መዝሚዝካ፣ ኣፍሪሕካ፣ ገለ ምርጫታት ሂብካ፣ ካብቲ ጉባኣ ከዓ እቲ ዕረፍቲ ከዓ እናዓገትካ ከምዚ ተዘየማራእስ ከምዚ እንሻለኪ ከምኡ እናገበርካስ ከይፈትዋ በቃ ነቲ ንእሽቶ ንፋስ ወይ ራህዋ ንክትረክብ ወይ ድማ ክትዕርፍ ኢላ ኣብ ልዕሊኣ ከይፈተወት ብዙሕ ነገር ኣብ ልዕሊኣ ብዙሕ ነገር ዝፍፀም ነይሩ። ብሓይሊ እውን ዝዓመፀ ኣፈር ዘይከፍተ ነይራ። ንፈልጥ ኢና ኩላትና። ፎር ኤግዛምፕል ኣነ ዝነበርኩሉ ቀዳማይ ሰራዊት ሳሳይ ክሳይ ነበረ፣ ወደርሓ ዝበሃል በራሕ ብርጌድ ዝነበረ፣ እተን ልዕሊ ደቂ ኣንስትዮ እንታይ ይፍፅም ከም ዝነበረ ኩላትኩም ትፈልጡ ኢኹም። ዋላ ኣብቲ ሰራዊት ዝግበር ነበረ ኣብ ቀዳማይ ሰራዊት ሳዋ ትፈልጥዎ ኢኹም። ሽዑ እንታይ ይግበር ኣብ ልዕሊኣ ነይሩ እተን ደቂ ኣንስትዮ እውን ትፈልጣ ኢኹም ማለት እዩ። ብሓይሊ እቲ ሓላፊ ሓንቲ ዝትንክፎ ሰብ የለን። ትርድኣኒ ኣለኻ? እዚ ሕጂ ከምኡ ክብል እንከለኹ ክትርእዮ ምናልባት ሳምታይም ክሸግረካ ይኽእል፣ ብትሕምሕም ክሰምዖ ትኽእል ማለት እዩ። ከምኡታት ነይሩ። ሕጂ ካልእ ዋላ ሓንቲ ዘገልግሎ ኣይነበረን። እዚኣ እታ ናተን ምግልጋል ነይራ ማለት እዩ። ነተን ሓለፍቲ መግቢ ይገብራሉ፣ ክዳውንቲ ምሕፃብ፣ መግቢ ምቅራብ። እዚ ሓደ ሓላፊ ኤርትራዊ መርሓ ብርጌድ ሰለስተ ደቂ ኣንስትዮ ይህልዎ። ሓደ ኣዛዚ ሰራዊት ሰለስተ ኣርባዕተ ደቂ ኣንስትዮ ይህልዎ ማለት እዩ። ምስ መጋቢት ሓዊስካ ማለት እዩ። ሕጂ ባርነት እዩ ብሓፂሩ ኣብ ልዕሊኣን ዝግበር። ደሓር ከዓ እቲ 90 እቲ ክተት ገለ ምስ ተባሃለ ምስ ተመለሱ ቢኮዝ ሰርቪስ በቃ ገደብ ዘይብሉ ምስ ኮነ ጓል ኣንስተይቲ ሕሰብ እያ ጓል 21 ዓመት መፅያ ኣብኡ 2 3 ዓመት 4 ዓመት ዕድመ ይኸይድ እዩ። ገሊኣ ሕጂ እቲ ሓንቲ ምርጫ ተዋሂባታ ነይራ ሳዋ ይዝክረና። ሓንቲ ጓል ክትከይድ ተደኣ ኮይና ክትጠንስ ኣለዋ። እታ ሓንቲ ምርጫ ጠኒሳ እያ። ሕጂ ህይወታስ ማዕረ ክንደይ ዝበላሾ ኣሎ። ጠኒስካ ትሰዳ እንተ ኮንካ ዋይ ቢኮዝ ኣብኡ ብዙሕ ብዙሕ ዘገልግልዋ ኣይነበራን። ክኸዳ እየን ዝግባእ ኣለዎ ከምቲ ግቡእ ዋላ ከም ራእይ ሓሲብካ ማለት ነዚኣን ሰዲድካ ሽዑ ካልኦት ኣምፂእካ ትትክኣ እውን ሓደ ፍታሕ እዩ ማለት እዩ። ከምኡ ዝበሃል ግን ኣይነበረን። ኣብኡ ዕድመ ኣብ ሙሉእ ከም ዝብል ሕጂ እቲ ዕድል ናይ ደቂ ኣንስትዮ ከዓ ኩላትና ንፈልጦ ኢና። ዕድመ ምስ ከደ ከዓ እንታይ ዓይነት ከም ዘጋጥማ ወላ ንክወልዳ ድያ ንካልእ ሕጂ ኣብኡ እንታይ ይረኣየ ጓል ኣንስተይቲ በቃ ክወልድ ኣለኒ፣ እዚ ንዓይ ጠቕመኒ ንዓይ ጠቕመኒ ገለ ዝበሃል በቃ ክትወልድ ኣለኒ፣ ካብ ዝኾነ ክትወልድ ክትክእል ኣለዎ ዘይገድስ ንክትከይድ ገሊኣን ኣይቅበልዎን እያ። ግዜ ምስ ከደ ግዜ ምስ ጠምዓ ግን ኣማራፂ የለን፣ ጠኒሰን ክኸዳ ኣለዎ። እቲ ጥንሲ ከ እንታይ ዓይነት ነይሩ ዝገርመኪ ሓንቲ ጓል ኣንስተይቲ ጠኒሳ በቃ እቲ ጥንሳ ምስ ኣራገፀ 2 3 ወርሒ ኣይሰድዋን። ሕሰብ እዩ እቲ ጥንሲ ክሳብ ዝራገፅ ክሳብ 7 ወርሒ ድዩ ገለ ኮፍ የብልዋ። ብድሕሪ ዋላ ኣውቶቡስ ድያ ክትወልድ ዋላ በቲ ሓንጎስ ፅርግያ ድያ ክትወልድ ዘይገድስ ንከይትሰዶ ዓይነት ምሽ ኣለኪ ከራግፁ ማለት እዩ። ቢኮዝ ገሊኣን ጠኒሳ እንታይ ገብራ ነይረን ምስ ከደን ይሰድዎ ነይሮም። ሕጂ ከምዚ ዓይነት እዩ ኣብ ልዕሊኣን። ሕጂ ሓንቲ ጓል ኣንስተይቲ ጠኒሳ ብዘይገድስ ኣቦኡ መን ምዃኑ ብዘይገድስ በቃ ኩርሶ ኢላ ትምዝገቦ ትውዳእ። ድሕሪኡ እቲ ኣክሰፕት ይገብሩን ኣይገብሩን ህይወታ ማዕረ ክንደይ ዝበላሾ። ሓንቲ ጓል ሳዋ መፅያ ብንእሽቶ ዕድሚኣ ዕሸል ዕድሚኣ ቆልዓ ሓዚላ ናብ ኣዲኣ ናብ ላይፍ ሰብ ማለት እዩ። እሞ ጥንሲ ብኸመይ ዓይነት ትፍፅም ዘሎ ከይፈተወት ትገብሮ። እዚ ኩሉ ሕጂ ንክትዛረበሉ ኣዝዩ ቀሊል እዩ። ናይ ኤርትራ ዋላ ንፊልምታት ንክሰርሑ ፅባሕ ንግሆ ከማን ሰብ ክኣምነካ እውን ኣይክእልን። እዚ ማለት እዚ ናይ ደቂ ኣንስትዮ። ካልእ ኣብቲ ዓንተ ዝረሳዕኳ ነገር ነይራ፣ መምህራን ነይሮም ዝመፁ መምህራን ነይሮም። ሕጂ መምህራን ሲ ሕሰብ እዮም ነይሮም፣ መምህራን ናይ ዩኒቨርሲቲ መምህራን ነይሮም፣ ዩኒቨርሲቲ ዝምህሩ ዝነበሩ ነይሮም። እዚኦም ከ ኣብ ልዕሊኦም ዝግበር ዝነበረ ኣነ ፀቢቖም ይፈልጡ፣ ዋላ ናተይ ተማሃሮ ዝነበሩ ነይሮም። ኣብ ልዕሊኦም ብጣዕሚ ከቢድ ዝኾነ ፀቕጢ ዝፍፀም ነይሩ። ቢኮዝ ንሳቶም ከምቶም ካልኦት ኣይኮኑን። ሓደ ሰብ ተማሂሩ እዩ ዩኒቨርሲቲ ወዲኡ ኣብ ልዕሊኡ ከምዚ ዓይነት ግፍዒ ክፍፀም እንከሎ፣ ሓደ መፂኡ ብበትርን በገለን ክትፍትሖ እንከሎ፣ ሓደ ተጋዳላይ መፂኡ መራሒ ሓይሊ ድዩ ገለ መለ ገለ መፂኡ ሰርጀንት መፂኡ ብበትርን ገለን ዘየድሊ ቃላት ከስምዖ እንከሎ፣ ሓደ ፀርፊ ምሸለክ ባዕለገ ዝኾነ ፀርፊ ከም ዘይረብሕ ኣብ ዝነበርካ ምሽቲ ከም ዘለክ ኣነ ናጽነት ኣምፅአ ኣነ ንኤርትራ ፈጢረ እዚ ዓይነቱ ክተስምዖ እንከለኹ ወይ እዚ መምህር እዩ። መምህር ማለት ኣላይ ናይ ሕብረተሰብ ማለት እዩ። ሕጂ ንሳቶም እዚኦም ከዓ ብጣዕሚ ከቢድ ዝኾነ ኣብ ልዕሊኦም ዝወርድ፣ ቢኮዝ ከምቲ ኖርማል ታራ ኣይኮነን። እቲ መስኪናይ ተጨፍጭፉ ይኸይድ፣ እዚ ግን ብጭንቀትን ብገለን እዩ ዝውዳእ ነይሩ። ሕጂ እቲ ኣብ ልዕሊኦም ዝገብሮ ዋላ እዞም ኣርቲስት እውን ነይሮም፣ ኣብ ልዕሊ ኣርቲስት ዝግበር ነበረ። ኣነ ሎም ኣርቲስት ገሊኦም ፈልጦም ኢሎም ህግደፍ ድግፉ ዘለዉ ይገርመኒ። ፎር ኤግዛምፕል ሻሽማ ክጠቕሰልክ ይኽእል እየ፣ ንዓኹም ከይወቕሰኩም እምበር ከም በዓል ካሕሳይ ብርሃነ ዝክሮ ማለት እዩ። ናትና ተዓለምቲ ዝነበሩ እዮም። ንሶም ኣብ ልዕሊኦም መዓት ግፍዕን ገለን ይግበር ነይሩ። ገሊኦም ከዓ ሎሚ መፂኦም ደገ ወፂኦም ከዓ ንህግደፍ ክብሉ እንከሎስ ብጣዕሚ ይገርመኒ ማለት እዩ። ኤኒወይ፣ እዚኦም ከምዚ ማለት እዩ። ናይ ደቂ ኣንስትዮ ከምቲ ዝበልኩስ ከምዚ ዘጋጥሞም ዝነበረ ማለት እዩ። ደሓር ዋላ እቶም ተምሃሮ ደሓር ምስ መፁ ማለት እዩ። ተምሃራይ ኣብ ኤርትራ ከይድካ ሳዋ፣ ማትሪክ ኣብ ሳዋ ከም ዝፍተን ምግባር፣ ትፈልጥ ኢኻ፣ ወላ ሓንቲ እንታይ ፊቸር ከም ዘይብሉ፣ ሓደ ተምሃራይ ኣብ ሳዋ ወፂኻ ክትምህሮ እዩ ዝግባእካ እምበር፣ ታዕሊም እዩ። ፌደራል ከምዚ ናይ በዓል ኖርዝ ኮርያ ማለት እዩ። ኣብ ሳዋ እቶም ተምሃሮ እውን ኣብ ልዕሊኦም ዝፍፀም ዝነበረ ቀሊል ኣይኮነን፣ እቲ ግፍዕታትን ገለመለን ማለት እዩ። ዋላ ሓንቲ ዝመሃሮ ኣይነበረን፣ ዝመሃር ሰብ ኣይነበረን። እቶም ማይ ነፍሕን ገለን ዝኸዱ ተመራፂ እዮም ነይሮም። ገሊኦም ደቂ ሓለፍቲ፣ ገሊኦም ደቂ ኣዝማድ ሓለፍቲ፣ ገለመለ ተመሪፆም ኣብ ማይ ነፍሕን ገለን። እቶም ካልኦት ግን ዋላ ሓንቲ ይመሃሮም እዮም። ሕጂ መምሃሪ ክንብላ ምስታ ሕቶ ተኣሲራ ከምፅኣ ደልየ ማለት እዩ። መምሃሪ ክትብል ከለካ ሓደ ተምሃራይ ካብ ቤት ትምህርቲ ኣምፂኻ ኣብ ሳዋ ወተሃደራዊ ታዕሊም ብመስርሕን ብሰጥን ገለ እቶ ክትብል ከለካ ሲ ከመይ ገለ ከፅንዕ ድሕሪኡ እንታይ ዓይነት ትምህርቲ እዩ ክወስድ ማለት እዩ? ተምፅኦ ዘለካ ማለት እዩ፣ ማለት እዩ። ሕጂ ተመሊሰ እንታይ ክብላ ዝኽእል፣ ከምቲ ዶክተር ፍራንክስ ራድዮ ንዓንቶ ከምዚ መጎጎ ኢልካ፣ ብዑቕ ክሳይ፣ እንጀራ ዳኸስንክቶ ዋላ ብሓንሳብ ክሳይ ኣቢልካ ስን፣ ክሳይ ነይራ ማለት እዩ። እቲ መንእሰይ፣ እዚ ውፅኢት ከዓ ናቱ ከዓ ንሪኦ ኣለና ሎሚ፣ ኣብ ልዕሊ መንእሰያትና እንታይ ዓይነት ክሳይ ይገብር ከም ዘሎ ማለት እዩ። ናይ ደቂ ኣንስትዮ ብከምዚ ገይረ ክገልፃ ክእል፣ ቢኮዝ ገሊፅካዮ እውን ከምዚ ኢልካስ፣ ምናልባት ኣብኡ ዝነበሩ ኣፀቢቖም ንመዛኸሪ ኢለ ከምፃሉ እምበር ልዕለይ እውን ይፈልጥዎ እዮም ማለት እዩ። እቲ ናይ ደቂ ኣንስትዮ ከምዚ ኢለ ክገልፀልኪ ይፈቱ ማለት እዩ። Thank you። እታ ካሜራኻ ተንኪፍካያ መስለኒ፣ ልዕል በል ቁሩብ ክሳድካ ጥራሕ። ኦኬ፣ ሶሪ፣ I think ንስኻ ኮይና ኣላ መስለኒ። ኦኬ፣ ኦኬ። ያ። ተደዊሉ ኮይኑ። ኦኬ። መተዓራርያ፣ ሓንሳብ ተተዓራርያ እያ። እታ መጀመርያ ዝበልክዋ፣ ብድሌቱ ዝበልክዋ፣ ገሊፅካያ እንዲኻ፣ ኣነ እውን ከምኣ እየ ዝሓስባ ነይረ ማለት እዩ። መጀመርያ እንታይ እዮም ዝበሃሉ ነይሮም? መሰልካ ክትሓትት ግቡእካ ግበር እያ ነይራ ማለት እዩ። ስለዚ መሰሎም ክሓቱ፣ ክምሃር ዝደሊ ድዩ፣ ንወፃኢ ክኸይድ ዝደሊ ድዩ፣ ስራሕ ክሰርሕ ዝደሊ ድዩ፣ ናይ ግድን ክገብራ ስለ ዝነበሩ እታ ሃገራዊ ኣገልግሎት ግን ዳርጋ ብፅቡቅ ድሌት እዮም ዳርጋ ዝቕበልዋ ነይሮም ክብል ይኽእል ኣብቲ ዝነበረ ግዜስ። ምክንያቱ እቲ ናይ ህንፀት ሃገር ዝበሃል ኣተሓሳስባ እውን ምስቲ መጀመርያ ናፅነት ዝነበረ ድሌት ነይርዎም ንሃገሮም ክሃንፁ ገለመለ። ስለዚ ምስዚ ዋላ እኳ ግዴታ መሰሎም ክረኽቡ ግቡኦም ክገብሩ ይሕተቱ እንተነበሩ፣ ግን ከዓኒ ንሃገሮም ክሃንፁ ከዓ ዳርጋ ድሌት ነይርዎም እዩ ክብል ይኽእል። ኣብቲ መጀመርያ ግዜ ግን፣ ዳሕራይ ከይዶም ምስ ረኣይዎ ግን እቲ ናይ ሳዋ ኩነታት ንከምኡ ዘይዕድም ምዃኑ። ሓንሳእ ሓንሳእ እቶም ኣብ ሳዋ ዝነበሩስ እንታይ እዮም ዝብሉኒ? እንተ ትሰርሕ እውን እኮኒ፣ ወይ ፅርግያ ዲኻ ክትፀርግ ወይ ገዛ ዲኻ ክትሰርሕ ወይ ዝኾነ ነገር ቤት ትምህርቲ ዲኻ ክትሰርሕ እንተ ትሰርሕ እውን እኮ፣ ፅቡቅ እዩ ነይሩ። እቲ ግዜና ዝጠፍእ ዘሎ መሃነፅናሉ ነይርና ነቲ ሃገር። ግን እንታይ እዮም ዝገብሩኻ ኢሎምኒ ማለት እዩ። ኣብዚኣ ጉድጓድ ኳዓት ይብሉኻ እሞ ኢሉኒ ማለት እዩ ሓደ ዝፈትዎ ወዲ። ነታ ዝኳዓትካያ ከዓ ተመሊሶም ንፅባሒቱ ድዩ ኣብ ሳልስቱስ ድፈና ይብሉኻ። እዚኣስ እንታይ እያ ትርጉማ ይብለኒ ነይሩ። እሞ ከምዚታት እንዳበዝሐ ምስ ከደ ዳ እዮም እቲ ሞራሎም እንዳወደቐ ከይዱ እምበር እቲ ናይ ህንፀት ሃገር ድሌቶም ሲ ብጣዕሚ ልዑል እዩ ነይሩ። ከምዚ ንስኻ ሕጂ ሃገረይ ኢልካ ከይድካዮ ዝነበርካ ነታ ግቡእካ ክትገብር ሲ ብሕጉስ መንፈስ ምገበርካያ ነይርካ። ከምዚ ኣሉታዊ ነገር እንዳመፀ ምስ ከደ ግን ነቲ ግቡእካ ምግባር እውን ከም ተኣሽሙ ተሓሲቡ ዳሕራይ ማለት እዩ። ኣብታ ናይ ደቂ ኣንስትዮ ዝበልካያ ናይ ጥንሲ መታን ክወፃ ካብቲ ሳዋ ሲ ጠንሳስ ኣጋጣሚ ሓንቲ ናይ ቀረባ ሰብ ተዕልለኒ ነይራ እዚ ዝሓለፈ ሰሙን ማለት እዩ። ናይ ግድን በቃ ክትወፅእ ትኾንካስ እታ ጥንሲ ክትህሉ ኣለዋ። ኣጋጣሚ ንሳ ፅቡቅ ነገር ኮይኑ ካብቲ ዕረፍቲ ኢላ ምስ ከደት ምስቲ ትደልዮ ተመርዕያ ጠኒሳ፣ ኮብሊላ ማለት እዩ። ተመርዕያ ኣብ ጥንሲ በፂሓ ድሕሪኡ ንሳዋ ባዕላ ተመሊሳ ማለት እዩ። ምክንያቱ ከይዳ ግቡእ መቕፃዕታ ወሲዳ ክትምለስ ኣለዋ ብፍቓድ። ዋላ ጠኒሳ ከላ ብሕክምና ኣመርሚሮም ፈሊጦም ከለውስ ኣብኡ ኮፍ ኣቢሎምኒ። ምክንያቱ ምናልባት ንኸይከይድ እቲ ጥንሲ ድዩ ወይ ገለ ወይ ኣዕርዩ ክሳብ ዝዓቢ ድዩስ ኮፍ የብሉ ካብኡ ጥቕሚ ዘይብሉ ኢላ እውን እዚኣስ ብኣብነት ናይ ቀረባ ግዜ ዝገለፀትለይ ናይ ቀረባ ቤተሰብ እያ እሞ እዚኣ ኣብኣ ከለኹ ከደልድለልካ ስለ ዝደለኹ እየ ነታ ሓሳብካ። ናብ ዶክተር ኢብራሂም ክንሰግር ርኢቶ። ሕራይ፣ እዛ ሕቶ እዚኣ ኣነ ኣብ ሳዋ ስለ ዘይነበርኩ፣ ሳዋ ከመይ ይቕበልዎ ኢለ ብዙሕ ክዛረብ ኣይክእልን እየ። ኦኬ። ግን ካብዚ ክትብልዎ ዝፀናሕኩም ወላ ገነት ክትብልዮ ዝፀናሕኪ ወላ ወዲ ዳሊ ክብሎ ዝፀንሐ ግን ሓንቲ ነገር ተዓዚበ። እታ ኸ እንታይ እያ? ኣብ ደቂ ኣንስትዮ ዝወርድ ዝነበረ ግፍዒ ማእለያ ይብሉን። ግን ነቲ ማእለያ ዘይብሉ ፀገማት ዝጎንፈን ነበረ ዋላ ንደቂ ተባዕትዮ ምስ ተደጋገመ ሲ፣ ምስ ተደጋገመ ነቲ ከም ኖርም ተወሲዱ ከም ንቡር ዝተበደለን በዳልን ተበዳልን ሲ ክልቲኦም ተቐቢሎሞ። እቲ ተበደለ ደሓን ዝያዳ ትወድኣለይ እምበር ፀገም የለን። ባህል ኣዘራርባ ክወቕዑኒ ዘይደልዮም ይውቅዑኒ፣ ወቂዖም ጥራይ የፋንውኒ ዝዓይነቱ። ወላ ነቲ ገበን ተቐቢልዎ። እቲ በዳላይ ከዓ ንጓል ኣንስተይቲ ኩሉ መዓልቲ ናብቲ ናቱ ዲፓርትመንት ምስ መፀት ከምዚ ሕጂ ክብላ ዝፀንሐ እንተ ደኣ ኣምፅኦምሉ ሲ ከምዛ ናይ ዓድና ምሳሌ ዝብኢስ ምራኹ ትሓሉ ኢሎሞ ኢሉ ንበይነ ኢሉ ወይ ንበይንኻ እሞ መፍተ ኢሉ በይነይ ዳ። ስለዚ ደቂ ኣንስትዮ ኣምፂኻ ንመራሕ ሓይሊ ኩሉ ሻብ እንተሂብካዮ ሲ ዝብኢ ምራኹ ትሓሉ እዩ። ኣብ ፅሙእ ቦታ እንድሕር ዳ ጓል ኣንስተይቲ ኣምፂኻ እንታይ ኢሉ ክገብራ ዳ? ስለዚ ነዚ ምስ ተደጋገመ እቲ በዳላይ እውን ነቲ በደል ከምዛ ግብእቲ ገይሩ ወሲድዋ። ሕጂ ካብ ከምኡ ዝተላዕለ ወላ ኣብ ኣዘራርባና ኣብ ሳዋ ዝነበረ ሰብ እንታይ ይብለካ? ኣነ ዳሕራይ ኮብሊለ ምስ ኮብለልኩ ግቡእ መቕፃዕተይ ተቐቢለ። ወላ ገነት ክትብልያ ፀኒሕክ ሕጂ ኩላትና ትመልቆና። እንታይ ግቡእ መቕፃዕቲ ዳ? ገበነኛ ድዩ? ኣብ ሳዋ ከይዶም 10 ዓመት ከርተት ደብልዎም እኮ ግቡእ ኣይኮነን። ክሃድም መሰሉ እዩ፣ ግቡእ እዩ። እቲ ግቡእ ምህዳም እዩ። እቲ ግቡእ ደይ ምቕፃዕ እዩ። ግን ደጋጊሞም ኣብ እዝንና ምስ በሉና ይብለካ፣ ምስ ተመለስኩ እታ ግብእቲ መቕፃዕተይ ወሲደ። ከመይ ገይሩ ግቡእ ተበዲልክኒ ኸ? ከመይ ጌርኪ ተበዲልክስ መሊስክ ነቲ ተበደልክዮስ እቲ ዝበደለክስ መሊሱ ካልኣይ ይቐፅዓኪ? እሞ ነቲ ዝቐፅሐ ምስ ቀፅዓኪ እስኺ ተቐቢልክያ ግቡእ መቕፃዕተይ ኢልኪ። እታ ዝዓበየት ኣብ ኤርትራ ንኤርትራዊ ስርዓት ኢሳያስ ዝገበራ ነገር እንተ ደኣ ኣሎ ነዛ ነይ ንቡር ድብላ ከም ንቡር ከም ዝወስዳ ምግባር እዩ። እዚኣ እታ ዝዓበየት ገበን። ኣነ ዘይበደልኩ ከለኹስ ከም በደለኛ ነብሰይ ወሲደያ ከይደ መቕፃዕተይ ተቐቢለ ድማ ብለካ። ክትበሃል ዝግባኣ ግን እንታይ እያ? ኢሳያስን እቶም ናቱ እዮም ክቁፅዑ ዘለዎም። ኣነ ይበደልኩን እዩ ክብል ዘለዎ መንእሰይ። ግን ምስ ደጋገሙሉ ከም ወሲዶሞ። ስለዚ እታ ጓል ኣንስተይቲ ከዓ ኩሉ ሻብ ከምኡ እንተ ደኣ ብሓይሊ ይጋስስዋ ኮይኖም እንታይ እሞ ክትገብር ዳ ከም ንቡር ክትወስዶ እያ እምበር ጥራሕ የፋንውን እምበር እንታይ እሞ ክትገብር ክትብል እያ። እቲ በዳላይ ከዓ ከምዛ ዝብኢ ምራኹ ትሓሉ እያ። ኩሉ ሻብ እንድሕር ደኣ ደምፅሉ ኮይኖም ብሕጊ ናይቲ ስርዓት ወላ ብሓይሊ እናተጋሰሳ ከሎ ከም ዝበደላ ገይሩ ኣይወስዶን እዩ። ስለዚ ሲ ብዓብዪ እቲ ሰብ ከመይ እዩ ዝቕበሎ ነይሩ እንተ ደኣ ኢልክኒ፣ ኣነ ኣብኡ ኣይነበርኩን ኣይፈልጥን። ግን እታ ዝዓበየት ግን ንዘይቅቡል ኩነታት ከም ቅቡል ጌርና ወሲድናዮ፣ ንዘይንቡር ኩነታት ከም ንቡር ጌርና ወሲድናዮ። ወላ እቲ ተበደለ በዳላይን ተበደላይን ክልቲኦም ተቐቢሎሞ ብክቱር ምድግጋም። ሕጂ እምበኣር እቲ ዝዓበየ ስራሕና ክኸውን ዘለዎ ምናልባት ሎማዓንቲ ክንዘራረበላ ዝግብኣና እንታይ እዩ? ነዚ ዘይንቡር ናብ ንቡር ከም ንወስዶ ገይሮሙና ዘለዉ ነዚ ሲ ሓንቲ ካብ ኣፍናስ ከመይ ጌርና ነልግሶ? ሕጂ ኣብ ኣፍና ዝመፀና ዘሎ እኮ ኣብ ርእስና ኣቐሚጥናዮ ስለ ዘለና እዩ ግቡእ መቕፃዕቲ ኢልና ንዛረብ ዘለና። ምክንያቱ ኣብ ርእስና ኣቐሚጦማ ከምኣ ኢሎም ቅንዕቲ ኢልና ገሚትና። ብኣፍና እኮ ጌጋ እዩ። ሕጂ ሰለስቴና ክንዛረብ ከለና እንታይ ንዛረብ ኣለና? ጌጋ እዩ፣ በደል እዩ፣ ከምዚ እናበልና ኣብ መንጎ ግን ይስዕረና እቲ ዘረባ። ንምንታይ ምስ ደጋገሙልና? ስለዚ ከመይ ጌርና ኢና ነዛ በዳላይን ተበዳላይን፣ ተበዳላይ ነቲ በደል ነቲ ዝብደሎ ከም ንቡር ይወስዶ ኣሎ፣ በዳላይ ከዓ ነቲ በደል ከም ንቡር ዝወስዶ ዘሎ፣ ንሕና እውን ሰማዕቲ ከም ንቡር ጌርና ወሲድና ክንዛረብ እንከለና ሰብሲ ካብ ሳዋ ነፃ ምስ ወፃኹ ኢሉ እዩ ክዛረብ ዝግብኦ እምበር ምስ ተጣየስኩ ክብል ኣይግባእን። ናይ ብሓቂ ዘረባ እንተኮይና 20 ዓመት ኣብ ሳዋ ከርተት ዝበለሲ ካብ ሳዋ ነፃ ወፅየ ክብል ዝግብኦ ተጣይሰ። ተጣይሰ ዝበሃል ብግቡእ ዓመትን 8 ወርሕን ከምታ ትበሃል እንተ ደኣ ነይራ ኮይና ብግቡእ ተማሂሩ በቲ ዝግባእ ንብሎ ዘለና ሃገራዊ ህንፀት ክትብልዮ ዝፀናሕኪ፣ በቲ ሃገራዊ ስኒት ክትብልዮ ዘለኺ ከምኡ ማዕቢሎም ነብሰ ዕብየት ገይሮም፣ ፖለቲካዊ ዕብየት ገይሮም፣ ማሕበራዊ ዕብየት ገይሮም እንተ ደኣ መፂኦም ወይ ከዓ ኣብ መንጎ ከዓ ብተፈላለዩ ምክንያት ሓሚሞም እዮም ክውድእዎ እንተደይክኢሎም ተጣይሶም ይበሃሉ። 15 ዓመት ከርተት ኢሉ እንተ ደኣ ተመሊሱ ግን እንኳዕ ረቢ ውፃእካ ኢኻ ትብሎ። ካብ እስር ቤት ከም ዝወፀ ወይ ካብ ሆስፒታል ከም ዝወፀ እዩ። ንሕና ግን እንታይ ንብሎ? ዋ ዕድለኛ ዲመሽ ብዳ ኣጣይሰሞ። ስለዚ ናይ ብሓቂ ነዛ ዘይንቡር እዚኣ ናብ ንቡር ተመሊሳ ዘላ ከመይ ጌርና ነልግሳ ዝዓበየት ስራሕ ዘላቶ ህዝቢ ኤርትራ እሳ ኮይና ትስምዓኒ። ካልእ ግን ኣብኡ ስለ ዘይነበርኩ ህዝቢ ከመይ ይቅበሎ ብዙሕ ክዛረብ ኣይክእልን እየ። Thank you. Thank you። እታ ብግቡእ ምባልና ስታ ክገብርዋ ዝኽእሉስ ይግበርዋ ዓይነት። ተረዲእኒ። ምክንያቱ ክትፋኖ ኣለካ፣ ክትመፅእ ድሌት እዩ ዘለካ ማለት እዩ። እስከ ክኸይድ እሞ እታ ዝገብርዋ ገይሮም ሲ የፋንውኒ ነይራ ማለት እዩ። Anyway፣ ንእሽተ ክውሰኸሉ ከይመፅኣኹ ምናልባት ኣብ ካልእ ከይኣተና ማለት እዩ። ኧረ፣ ኦኬ። ኣብዛ ናይ ተበዳልን በዳልን ትብል መጀመርያ ኣብ ሳዋ ክኣቱ እንከሎ ሓደ ሰብ ኣብ ሓንጎሉ ኣብቲ መንእሰይ ዝስረፅዋ ነገር ሓንቲ ኣላ። መሰል ከም ዘይብሎም ዝነግሩ ተማሃራይ ኢኻ፣ ኣስተውዕል ሕጂ። ንስኻ ተዓላማይ ኢኻ፣ ኣብዚ 6 ወርሒ ዋላ ሓንቲ መሰል ከም ዘይብልካ። ሕጂ ሕሰብ፣ መሰል የብልካን ማለት እዩ። ዝኾነ ከምዚ ሱርካል ሕጊ ዝንበበልካ የለን። ማለት እዚ እቲ ሕጊ ተባሂሉ ዝንበብ ሕጊ ዋላ ሓንቲ የለን። ሳክት ከምዚ ሓደ ክንደይ ፅሑፋት ኣለዋ፣ ከምዚ ክትመሃር ኢኻ፣ ከምዚ ኣለካ፣ እቲ ፕላን ጥራይ ዝንገር እምበር፣ ሕልፍ ሕልፍ እምበር፣ ብዛዕባ እቲ መሰልን ዘይመሰልካን፣ እዚ ናትካ መሰል እዩ እሞ፣ እዚ ከዓ ናትካ ግደ እዩ፣ እዚ ከዓ መሰልካ ብከምዚ ከምዚ ክትሕልዎ ትኽእል፣ ዝኾነ ተጋጢሙካ ከምዚ ከምዚ ዝበሃል የለን። ሕጂ ኣስተውዕል። ሕጂ ዝኾነ ክትሓትት እንከለኻ መሰል ዝበሃል የብልካን። እዚ ኣብ ሓንጎል ዝኾነ ሰብ እዮም ዝእትዎ ማለት እዩ። ሕጂ እቶም ሓደ ክልተ ክቃወሙ ወይ ድማ ክሳይ ዝኽእሉ እንታይ ይምፅሉ? ንስኻ ተማሃራይ፣ ንስኻ ተዓላማይ ኢኻ ዘለኻ፣ ሱቕ በል ጥራይ። ሱቕ በል። ኣይግባእካን እዩ። ዝኾነ ዋላ ኣብ ልዕልኻ ዝተፈፀመ ይፈፀምሲ ኣይምልከተካን እዩ ዓይነት ማለት እዩ። ካልእ ኸዓ ንእሽቶ ነገር እንተ ደኣ ሓቲትካ፣ መሰልካ ሲምፕል ነገር እንተ ደኣ ሓቲትካ፣ እዛ ኸዓ ኩሉ ሰብ ዝፈልጣ እያ፣ ዋላ ኣብቲ ሲቪላዊ ላይፍ እያ፣ ዋላ ኣብቲ ካብ ሳዋ ምስ መፁ ካብቲ ውትድርና እውን ኣላ። ብዛዕባ መሰልኪ እንድሕር ሓቲትኪ ገለ፣ እታ ቀዳመይቲ ንዓኺ ሽም ትጥመቐኪ እንታይ? ኣድማ። ኣድማ ክትገብር ዘለኻ ትበሃል። ሽዑ እቲ ሕጊ ናቶም ናይ ኣድምነት ሕጊ ኣብ ልዕልኻ ይፍፀም ማለት እዩ። ሕጂ እቲ ኣድማ ኣብ ልዕልኻ እንታይ እዮም ዝገብርዎ? ኣድማ ማለት ከምዚ ሓደ ዓብዪ ክሳብ ዝወስዶ ማለት እዩ። ሕጂ ዝኾነ ኣድማ በቃ ብኣድማ እዮም ዝተኣስሩ። ኣድማ ትገብር ኣለኻ፣ ኣድማ። ዋላ እቶም ዓለምቲ ኣብኡ ዝነበሩ እውን the same፣ by the way፣ ፊልድ ብዙሕ የብሎም። ተዓላማይ ፊልድ ብዙሕ የብሎም። እቲ ጸቕጢ ኣብቲ ተዓላማይ ዘሎ፣ ኣብቲ ዓላማይ እውን the same ከምኡ እዩ ማለት፣ ኣብ ልዕሊኡ ዘሎ ማለት እዩ። እቲ ጸቕጥታት ከኣ ኣብ ኩሉ እዩ ነይሩ ማለት። ሕጂ እታ መሰልን በዳልን ተበዳልን ንክትብል እታ መሰል ትውሰድ እያ። ብሓጺሩ እቲ ናትካ፣ እቲ መሰልካ፣ እቲ ፈጣሪ ዝሃበካ መሰል ስምብል ዝኾነ እሱ ይውሰድ ኢኻ ማለት። እሱ ክውሰድ እንከሎ እስኻ እንታይ ኢኻ ማለት? ወላ ሓንቲ ብሪሞት ትንቀሳቐስ። ኣብ ልዕልኻ ከምዚ ዓንቱ ኣነ ባርነት ዝበልክዋ ከምኡ ማለት እዩ። ሓደ ባርያ ወላ ሓንቲ መሰል የብሉን። ጥራይ ከድካ ከምዚኣ ግበር ይገብር፣ ከምዚኣ ኮፍ በል ኮፍ በል፣ እዚኣ ውሰዳ፣ እዚኣ ወላ ሓንቲ መሰል የብልካ ማለት። ኢቭን ወላ ስምብል ነገር ሓሚምካ ብዛዕባ ናይ ሕክምና ናትካ መሰል እውን የብልካ። እቲ ሓኪም ዝበካ ኢኻ ጥራይ ትወስድ፣ ካልእ ኣይምልከቶን፣ ተወዲኣ ማለት። ወላ ማይ ስተ ኢልካ፣ ወላ ገለ ኢልካ ተወዲኣ። ሕጂ እቲ በዳልን ተበዳልን እሳም በጥፉልካ መጀመርያ። ሓደ ሰብ እንድሕር መሰሉ ነጊርካ ኢኻ ብዛዕባ መሰሉ ክሓትት ዝኽእል፣ ሽዑ እዚ ኣብ ልዕሊ ትፍፅሞ ዘለኻ፣ ኖ፣ ኖ፣ እዚስ ገበን እዩ፣ እዚስ ሕጋዊ ኣይኮነን ክብል ይኽእል ማለት እዩ። ሶ እዚኣ ስለ ትውሰድ በቃ ጥራይ ተፀቒጡ ደኒኑ ጥራይ። እቲ ምናን ከ ርእስኻ እኮ ኣይትልዕልን እኮ ትበሃል፣ ደነን ጥራይ ንታሕቲ ምድሪ ጠምት። ወላ ክትዛረብ ከለኻስ ምድሪ ጠምት። ወታደር እኮ ፊት ፊት ከምዚ ኢሉ ጠምት ንፈልጥ ንሕና ኣብ ካልእ ዓለማት ማለት ክዛረብ እንከሎ ዓይኒ ጠሚትካ ትዛረብ። ኣብ ሳዋ ግን ምድሪ ደኒንካ ትዛረብ። ረኣዮ ሕጂ እዚ ንባዕሉ እንታይ ዓይነት ፀቕጢ ማለት እዩ። ጠሚትካ ተባሂልካ ይቕፃዕ እዩ ሳዋ ሰብ። ንምንታይ ትጥምተኒ? ንምንታይ ጠሚትካ? ከመይ ገይረ ክጥምተካ እምበር ክዛረበካ እንተኾይነ ከመይ ገይረ ክዛረበካ? ጠሚትካ ተባሂሉ ሰብ ክሳይ ይግበር ነይሩ ማለት እዩ። ጠሚትካ ተባሂሉ። እዛ ካብቲ ሓንቲ ንዓይ ትገርመኒ ዝነበረት። ሰብ ጠሚትካ ተባሂሉ ይብል ነይሩ። ሕሰብ እዩ። ሰብ ማዕረ ከምኡታት ነይሩ። ያ፣ ሶሪ፣ ያ፣ ሰዓት። ደሓን። ያ፣ ኤኒዌይ፣ ኣብ ሳዋሲ ዘይተነግረ እምበር ዘይተገብረ የለን ኢና ክንብል ንኽእል። ኣብ ሳዋ ብፍላይ ብሓፈሽኡ ኣብ መላእ ኤርትራ እንዲ ኩሉ ክንገልፆ ዝፀናሕናዮ ኣብ ልዕሊ ደቂ ኣንስትዮ፣ ኣብ ልዕሊ ደቂ ተባዕትዮ፣ ኩሉ ዝወርድ ዝነበረ ካብ ጊላነት፣ ብጊላነት እዩ ተገሊፁ። ካብኡ ንታሕቲ እውን እንተበልናስ ምግናን ኣይኮነን ማለት እዩ። ሕጂ ብገምጋምካ ፅልዋ መዓስከር ሳዋ ኣብ ልዕሊ ኤርትራውያን መንእሰያት ኤርትራ ነዞም ሕጂ ኣብ ዲያስፖራ ዘለዉ ብኸመይ ትሪኦ? ብመንፅር ምዕባለ ኣብ ነብሶም ዘሎ፣ ናብ ረብሐኦም፣ ናብ ናብርኦም ምምራሕን ኣወንታዊ ተሳታፍነት ኣብ ፖለቲካ ኤርትራ እውን ብኸመይ ክብልዎ ክእሉ ወይ ከዓ ኣወንታውን ኣሉታውን ጎድንታት ትብል ሕቶ እያ እዚኣ። እያ፣ ምናልባት እስኪ ሕጂ በቲ ኣወንታዊ ክጅምረልኪ ማለት እዩ። በቲ ኣወንታዊ ሕጂ እንድሕሪ ዝኾነ ኤርትራዊ ኣብ ደገ ምስ መፀ ረኣዩ፣ ሕጂ መንእሰይ ኩሉ ብኡ ዝሓለፍ መንእሰይ። ሕጂ ዝኾነ ኤርትራዊ ባይዘ ዓለም ፍሉጣት እዩ እንድሕሪ ርኢኹም። ዝኾነ ሕጂ ኣብ ዓዲ እንድሕሪ ኤርትራዊ ዝኾንካሲ፣ በቃ ደኒኑ ዝኸይድ፣ ብዛዕባ መሰሉ ዘይሓትት፣ በቃ ምሰላ ካብቲ ዝተባህሎ ንላዕሊ ዝሰርሕ፣ ብጣዕሚ ትሑት፣ ብኸምኡ ዝግለፅ ኣብ ኩሉ እንድሕሪ ርኢኹም ማለት እዩ። ኢቭን ዋላ ሕጂ ኣነ ኣብ ሱዳን ከለኹ፣ ካብ ኤርትራ ኣብ ሱዳን ከለና ደቂ ኣንስትዮ ይዝክረኒ፣ ሕጂ መብዛሕትኡ ደቂ ኣንስትዮ ከምዚ ኣብ ትካላት ዝሰርሓ፣ ኣብ ገዛ ገለ ዝሰርሓ። ሕጂ እቲ ፍልልይ ከምፃልኪ፣ ኤርትራዊት ኮይና፣ ሓበሻ ኣሎ፣ ሓበሻ ሕጂ ኤርትራዊት ኢትዮጵያዊት ኣለኪ። ኤርትራዊት ኮይና ጠዋሊ ዝወስድዋ ኣብ ገዛ ቀፃሊ ማለት ብቐሊል ስራሕ ትረክብ ትኽእል። ኢትዮጵያዊት ኮይና ግን ኖ ኖ ኣይተድልየና፣ ኤርትራዊት ጥራይ ንደሊ። ኣነስ ሕጂ ዝሓቶም ነይሩ፣ ንምንታይ ከምኡ ትብሎ? ቢኮዝ ዋላ ሲምፕል መሰላ ይሓቶኒ። እቲ ዕረፍቲ ክትወስድ ዝግባኣ ሓሙስ ድዩ ገለ መለ ኣይትወስዶን። ካብቲ ዝተባህለ ንላዕሊ እያ ትሰርሕ። እታ ኢትዮጵያዊት ግን ኣይትቕበሎን እያ። ሰዓታት ክሰርሕ፣ ሰዓታት ሰርሕ፣ ካብ ዓቕማ ንላዕሊ ኣይክትሰርሕን እያ። ሕማቕ ነገር ኣብ ልዕሊኣ እንድሕር ተገይሩ፣ ዓው ኢላ ትዛረብ ማለት እዩ። ዋላ ኣብዚ ደገ እንድሕር መፂኻ ሕጂ፣ እቲ ኣወንታዊ ማለት ከም ኣወንታዊ ክንወስዶ ንኽእል ኢና ማለት እዩ። ሕጂ ኣብ ደገ እንድሕር መፂኻ፣ ዋላ ብዛዕባ እቲ መሰሉ ሕተት ክትብሎ ከለኻ፣ ብዛዕባ እቲ ገንዘቡ ዝሰርሖ ነገር ሕተት ክትብሎ ከለኻ፣ ከመይ ገይረ ክሓትት እየ? ገለ ይብለካ ሰብ። ምስ ዓዱኻ ንፈልጥ፣ መሰልካ እንተዘይሓቲትካሉ ዝህበካ ባዕሉ፣ መሰልካ ባዕልኻ እንተዘይሓቲትካሉ፣ ንዓዚ ናትካ መሰል እዩ ዝህበካ ሲ የለን ማለት እዩ። ደካ ሓደ ፈጣሪ እንተዘይኮይኑ ማለት እዩ። ሜቢ እዚ ባህሪ እዚ ሕጂ ካብቲ ፀቕጥታት ዝተለዓለ ወይ ድማ ካብቲ ኣብ ፀቕጢ ናትና ሕብረተሰብና ዝተለዓለ እዩ። ሕጂ መንእሰይ እንታይ ይብለካ? ኤርትራ እንዲኣ እሞ እንታይ ባህልቲ ኩና ገለገለ ይብለካ። ያ እንታይ ባህልቲ ኩና ዘይኮነ፣ ብዛዕባ መሰልካ ዘይትሓትት እንተ ኮንካ፣ ብዛዕባ ኣብ ልዕሊኻ ዝፍፀም ዘሎ ገበናትን ሕማቕ ሱቕ ትብል እንተ ኮንካ ሲ፣ እዚ እኮ ብስኻ ፖዘቲቭ ክትገልፆ ትኽእል ኢኻ፣ ግን ፖዘቲቭ ኣይኮነ። ሕጂ እቲ ኔጋቲቭ ኣብ ልዕልና ብሓደ ወገን ከም ኔጋቲቭ ክትገልፆ ትኽእል ኢኻ ማለት እዩ። ሕጂ ብዛዕባ መሰልካ ከም ዘይትሓትት ንዓኻ ብኸምኡ እዮም ሓንጎልካ ብሬንዋሽ ገይሮምካ ማለት እዩ። ብዛዕባ መሰልካ ምሕታት ገበን ምዃኑ ንዓና ምናልባት ኣይርዳእናን። ዳይሬክት ከምኡ ዝብለካ ሰብ የለን፣ ግን ብኸምኡ ኢና ተሰሪሕና ኤርትራውያን ማለት እዩ። ስለ ሓቂ ክንዛረብ፣ ብዛዕባ መሰልካ ምሕታት ሎሚ እዩ ከማን ሰብ ዝዛረብ ዘሎ እምበር፣ ቀደም እኮ ሰብ ኣብ 2008 ድሕሪ ዝነበረ ክሳብ እዚ ዕድመ ድሕሪ 2010፣ 4፣ 10 ብሽዑ እምበር ሰብ ኣይዛረብን እዩ። ብዛዕባ መሰልካ ዋላ ኣብዚ ደገ ወፂኡ እንከሎ ኣይዛረብን። ብዛዕባ እታ መሰሉ ኣይዛረብን። እንድሕር ንዓባ ብዛዕባ ከምዚኣ ተዛረብ፣ እዚ ከምዚ ኢልካ፣ ኖ ኖ ኖ፣ ግደፈኒ፣ እንታይ ኣጢኒ ገለገለ ይብለካ። ወይ ድማ ንስኻ ተገብር ግደፍ ከማን፣ ንዓኻ ትዛረብ ግደፍ ይብለካ። እዚ ሕጂ ካብ ምንታይ ዝተለዓለ እዩ? ካብቲ ኣብ ልዕሊኡ ዝተፈፀመ ማለት እዩ። ካብቲ ልዕሊኻ ዝወረደ፣ ባይ ዘ ወይ፣ ድሓር ካብ ሳዋ ዝመፅእ መንእሰይ ኣብቲ ሰራዊት ዝነበሩ ከዓ ናብ እሱ ካልእ ዝኸውን ይኽእል፣ ግን ዘ ሴም ዓይነት ካሊእ ገፅ እዩ ከዓ ኣብ ልዕሊኡ ከዓ ተፈፂሙ ማለት እዩ። ኣብቲ ዘ ሴም ኣብቲ ሰራዊት ነበረ እውን ከመይ ገይሩ ርእሱ ከም ዘትሕትን ብዛዕባ መሰሉ ከም ዘይዛረብን ሽወየ ከዓ ምናልባት ሽወየ ዕድል ነይርዎ ኣብ ደገ ኣብቲ ሰራዊት ምስ ከደ ኣብኡ ከዓ ብዛዕባ መሰሉ እናተዛረቡ ምስ ኣድማ ትኸይድ። ኣነ ሓደ ግዜ ንዓይ ካብ ዘጋጠመኒ ብዛዕባ ምስ ወዶም ክራኸበ ዝነበሩ ምስ ተዛረብና ብዛዕባ ናይ ምጥያስን 2002 በቃ ኣብ ሰላም ኣትዩ ሕጂ እንታይ ኮፍ ዘብል ኣለና፣ 2001 ማለት እዩ። እንታይ ኮፍ ዘብል ኣለና? ሶ ንሕናስ ክንከይድ ማሕደም መዓት መዓት ብዙሓት ኢና ከምኡ ተኣሲርና ማለት እዩ። ስምብል ንሕና ዝሓተትና ጉዳይ መሰልና እዩ። በቃ መንእሰያትና ጉዳይና ክንገብር ኣለና፣ ህይወትና ክንመርሕ ኢና። ዓቃብ ሰላም ኣትዩ ኣብ ኤርትራ፣ ንሕና ሰርቪስና ምዱብ ሰራዊት ኣይኮንና ንሕና። ሶ ሃገርና ካብ ዝኾነ ተጋጢምዋ ፅባሕ ንግሆ ክንምለስ፣ ሕጂ ግን ህይወትና ክንመርሕ ኢና። ጠብዓን ጀስት በዚያ ተኣሲርና፣ ከም ሓደ ኣድማ ንገብር ዘለና ተቆፂርና። እሱ ጥራይ ኣይኮነን። ንሳቶም ከምኡ ክብሉ ኦፍ ኮርስ ምስ ናቶም ባክግራውንድ ምስ ናቶም ኣይዲዮሎጂ ስለ ዘይከይድ እዩ። ግን እቲ መንእሰይ ንዓኻ ዝመስል እቲ መሰል ንስኻ ሓተትካዮ ዘሎ፣ ንዓኻ ትሓትት ዘላ መሊሱ ተገምጢሉ ንዓኻ ምስኦም ኮይኑ ከዓ ንዓኻ ከም ሓደ ከዳዕ ወይ ከም ሓደ ዘይሃገራዊ ይቆፅረካ ማለት እዩ። ቢኮዝ እሱ ሓንጎሉ ብከምኡ ክሳብ ኮይኑ ማለት እዩ። ሕጂ እቲ ገበን ከም ኖርማል፣ ከምዚ ኖርማል ምሸለክ እቲ ዓመፅ ኣብ ልዕሊና ተኻይደ እንከሎስ ከም በቃ ምቕባል፣ ኣብ ልዕሊኻ ዝግበር ምቕባል፣ ስቕ ኢልካ ተፃዊርካዮ ተቢልካ ጥራይ። ሎሚ እውን ኣብ ደገ ምስ መፀ እቲ መንእሰይ እውን ከምኡ ይኾን። ከምኡ እቲ ምናልባት እቲ ኣብ ልዕሊኡ ዝካየድ ዘሎ ብዛዕባ ናይዚ ሶሻል ሚድያ ካልእ ካልእ ከዓ ኣጋጢሙ ኣብ ደገ ናይ ምፍላያትን ናይ ካልእ ማልእን ንሪኦ ዘለና እሱ ካልእ እዩ። ግን ብዛዕባ እታ መሰል ንክዛረብ ትኾን እታ መሰል ተቐንጢጣ እያ ካብኡ ተወሲዳ እያ። ሕጂ መሰልካ ምሕታት ከም ገበን እዩ ወሲድዎ ካብኡ ኣብዚ እውን ደገ ምስ ወፁ እውን ከም ገበን እዩ። ሕጂ ሕሰብ እዩ ኣብ ኤርትራ ወላ ሰራዊት እንከለና ድሓር ኣዴኻ ወሲዶማ ኣቦኻ ኣበይ ዓለም ተራእዩ ገበን እስኻ ጌርካ ድሓን ወላ ገበን ንግበሮ እስኻ ኣዴኻ ትቕፅዓሉ ኣቦኻ ይቕፅዓሉ ሱቕ ትብል፣ ሓፍትኻ እናወሰድዋ ሱቕ ትብል፣ ኣቦኻን ኣብ ልዕሊ ሓወኻን ሕማቕ እናተፈፀሙ ከለካ ሱቕ ትብል ኣይትሓትትን። እዚ ከዓ ተሰሪሑ እዩ ካብ ቀሊል ኣይኮነን ማለት እዩ። ሕጂ እዚ ከዓ በቃ ሰብ ብከምኡ ተለሚድዎ እዩ። ኣብ ነፍሱ ከይዱ እዩ ኣብ ደገ ምስ ወፁ እውን ብዛዕባ በቃ እታ ከመይ ጌርካ እታ እንጀራኻ ትበልዕ ከመይ ጌርካ ደኒንካ ትኸይድ እዚ ሕጂ ማዕረ ማዕሪኡ ከዓ እቲ ዓመፅ ከዓ ኣሎ። እቲ ዓመፅ ከዓ ካብ ኖርማል ዝተወሰደ ከምዚ ዓይነት ሰብ ከዓ ወላ ዓመፅ እሱ ዓመፅ ወላ ፈፂሙ ኖርማል ክንዮ ብዓመፅ እውን ክሓትት ይኽእል። እሱ እውን ፍትሒ ሓትት ኣለኹ እናበለ ንኻሊእ ክዕምፅ ይኽእል። ግን ንሪኦ ኣለና ብዙሓት ኣብ ደገ ፍትሒ እናበሉ እንከለዉ ንኻሊእ ክዕምፁ ይደልዩ ማለት እዩ። እሱ ባዕሉ ተወፂዑ ኣለኹ ተዓሚፁ ኣለኹ እናበለ እንከሎ እሱ ከዓ ንኻሊእ ከዓ ክዕምፅ ከዓ ይሰርሕ ማለት እዩ። ንኻሊእ ንሓደ ሕብረተሰብ ወይ ድማ ንሓደ ኣካል ወይ ድማ ኣነ ኣንፃር ገነት ኮይነ ንገነት ጨፍጪፈ ኣቢለ ቢኮዝ ኖርማል እዩ ወሲድዎ እቲ ክሳ ሕጂ ክልቲኡ ክፍፅም ይኽእል። ዓመፅ ንክፍፅም ስምብል እዩ ንዑ ኮይኑ ይስምዓኒ። ኣብ ልዕሊ ዓመፅ ተቢለ እውን ኖርማል እዩ ዝርእዮ። እዚ ከዓ ካብቲ ህግደፍ ኣብ ልዕሊኡ ዝገበረ ኮይኑ ይስምዓኒ። ኣብ መወዳእታ ከዓ ዳርጋ ቪክቲም ክብሎ ዝኽእል ኣነ ጆርናሊስት ኤርትራ ማለት እዩ። ናብ ዶክተር ከይሓለፍና ከለና ሕቶ ክትሓትት ከለካስ ድማ እዩ ዝቁር ወይ ከም ትብል ነርካ እሞኒ ኣብ ብዙሕ ታት ከም ዝበፃሕካ እውን ኣዕሊልና ነርና። እስከ ቁሩብ ብዛዕባኡታት ከይሰገርና ከለና እዚኣ ክትስገር እቲ ክሳይ ተቋርፅን ተቋርፅን ተቋረፅ ኣሎ ናተይ ሕማቅ ኣሎ ምሽ ኢንተርነት። ኦኬ። ኣቐዲምና ከነዕልል ከለና ሲ ዝኾነ ነገር ሕቶ እንድሕር ሓቲትካስ ከም ኣድማ እዩ ዝቁፀር ትብለኒ ነርካ፣ ዋላ ሕጂ እውን ደጊምካያ ማለት እዩ። ብተመክሮ ናትካ ከዓስ ኣብ ብዙሕ ቤት ማእሰርትታት ከም ዝበፃሕካ ሰሚዐ ነይረ እሞ እስከ ንዕኡ ቁሩብ ተናኽፈልና ቅድሚ ምስጋርና። ብምንታይ ኢኻ ትእሰር ነርካ? ኣበይ ትእሰር ነርካ? ከመይ ነይሩ ማእሰርቲ? ያ ፎር ኤግዛምፕል ኣብ ሳዋ ናይ ሳዋ ብዛዕባ ናይ ሳዋ ክብል ዓንደ እንዳ ወዲ ዓንዲ ተኣሲረ ነይረ ኣነ። እንዳ ወዲ ዓንዲ ከዓ ኣብ ሳዋ ትፈልጡ ሳዋ ዝነበሩ ይፈልጥዎ እዮም። እቲ ናይ ፖሊስ ጣብያ ኣብ ሳዋ ዝነበረ ማለት እዩ። ዳርጋ እቲ ሳዋ ዓላማይ ዝነበረስ መብዛሕትኡ እዚ ኮነ እቶም ተዓለምቲ ዘይኮኑ እቶም ዓለምቲ ዝነበሩ ማለት እዩ። ዳርጋ ይኣትዎ ነይሩ። ኣብኡ ንኣትዎ ነበርና ከዓ ቀሊል ነገር እዩ። ፎር ኤግዛምፕል ምስቲ ሓላፊ ምስማዕ ማለት እቲ ሓላፊ ዘይኮንኩ እዘካ ይኽእል ቢኮዝ ንስኻ ሽዑ ዓላማ ይኩን ቁሩብ ዓላማ ይኩን ከለኻ ቁሩብ ክሳይ ረኺብካ ኣለኻ ማለት እዩ። እቲ ደረጃ ሲ ተሓሊፍካ ኣለኻ። እቲ ቀደም ምስ ኣተኻ እቲ ዓላማ ከለኻ መሰል ይብልካን ሓንጎልካ ስለዝሰርፁልካ ምስ ተዓለምካ ከዓ መሰል ኣለካ ዝብለካ የለን። ግን ኣውቶማቲካሊ ንስኻ እቲ ታይም ናይ 6 ወርሒ ተወዲኡ ኢኻ ትብል ነው። ሕጂ በቃ ብዛዕባ መሰል ክሓትት ኢኻ ትብል። ሕጂ ገሊኡ ነይሩ ኣነ ብልዕሊ ኣብ ሳዋ ምናልባት ፎር ኤግዛምፕል ይዝክሮ ናተይ ተምሃሮ ነይሮም። ሕጂ ኣነ ከጋንን ኣይኮንኩን ምናልባት ኣይቅበሎን ነይረ በዛ ነፍሰይ እቲ ኣብ ሓንጎለይ ሓንቲ ነገር ወዲ ሰብ መሰል ወሲድካስ ክትሃርሞ ብፍፁም ኣይቅበላን ነይረ። ዝሃርሞ ዓለም ናተይ ተምሃሮ ክሎም ክረኽቦም ከለኹ ብጣዕሚ እዮም ዘኽብሩኒ ማለት እዩ። ኣለዉ ደገ ኩሎም ኣነ ኣብ ሓንቲ ጋንታ ክልተ ሰባት እዮም ኣብ ሓንቲ ጋንታ ክልተ ሰባት እዮም ዝዕልሙ። ሕጂ ኣነ እቲ ካልኣይ ናተይ ነይሩ ካብታ ትዝክረኒ ነይራ ሓንቲ ሰላት ዝሰግዱ ሰባት ነይሮም። ሰላት ዝተማህራ እዩ መፅኡ ሰላት ይሰግድ እዩ። ምስጋድ ከዓ ተኸልኪሉ እዩ ንዓና ተነጊርና ከም ዓለምቲ መጠን ክሰግዱ ከም ዘይብሎምን ከምዚ ናይ ሓባር ብሓባር ክሰግዱ ከም እዩ ግን ብውልቆም ክሰግዱ ከም ዘለዎም ተባሂሉ ተቢሉ ነይሩ ማለት እዩ። ሕጂ መጀመርያ ብሓባር ይሰግዱ ነይሮም፣ ድሓር ኣልዮማ፣ ድሓር ከዓ ብውልቂ ተፈቒዱሎም ማለት እዩ። ሕጂ ኣጋጣሚ ንግሆ ሰዓት 5 ፈረቓን ፊስካ ትህረም እቲ ተምሃሮ ክትሲ እቲ ባሻ ለቆና ዝበሃል ኣሎ፣ እሱ ዝሰርዓልካ ገለ ማለት። ሕጂ እቶም ተምሃሮ እታ ሰዓት ናይ ምዝጋድካ ኣብኣ እያ፣ እታ ግዜ እያ። ወፂኦም ከዓ ይሰግዱ በብውልቆም፣ ንሕና ግን በብውልቆም ይሰግዱ ማለት በብውልቆም ይሰግዱ። ሕጂ ምስ ታይም ከም ገለ ኮይና ከም ምስማዕ ስኢና ማለት እዩ። ሕጂ ንዓይ ነቲ ካልኣይ ዲስፕሊን የብልኩም ንስኻትኩም ተምሃሮ ናትኩም ኣይተኣልዮም ተባሂልና እቲ ነገርና ኢዝ ኦኬ። ተኸልከለ ነገር የለን ግን ክንነግሮም ተባሂልና ነጊርናዮም። ቅድሚ እቲ ፊስካ ክገብሮ ከሎ ወይ ድማ ድሕሪ ትምህርቲ ክገብሮ ከም ዘለኩም ተባሂልና ነጊርናዮም። ሕጂ እሳቶም ከዓ ሰሚዖምና ቅድሚ እቲ ፊስካ ተሲኦም ባዕሎም ተቐመጡ ማለት እዩ። ሕጂ ብናቱ ትእዛዝ ኢና ዘለና። ኢዝ ኦኬ። ካልኣይ መዓልቲ ክትክልክልዎም ኣለኩም ተባሂሉ። ኣይንክልክሎም ኢና፣ ቢኮዝ ከምኡ ዝበሃል ሰርኩላር ንዓና ኣይተነባበትና ተባሂሉ ማለት እዩ። ጀስት በዚያ ተባሂሉ ኣድማ ተገብሩ። እሞ ከዓ እዚ ናቶም ቃል ናትና ቃል ኣይኮነን፣ ግን እቲ ሓላፊ ጥራይ ንዓና ክንወስድ ዘለና። ሕጂ ንዑ ሰጊድካ ነቲ እንዳ በጠሎኒ፣ እቲ እንዳ ብርጌድ ክትሓልፍ፣ እንዳ በጠሎኒ፣ እቲ መራሕ በጠሎኒ ሓሊፍ፣ ሓሊፍ፣ ምልሓስ ምስ ሓተትና ኢኻ፣ ኦኬ፣ ነቲ መራሒ ኢልናኩም ጥራይ ስምዑ ተባሂልና፣ ተማሃሮ ምስ መፁ ከዓ ንዓና እንዳ ወዲ ዓዲ ኣሲርና። ስምብል ዝኾነ፣ ኢዚ ዝኾነ ነገር እዩ ማለት እዩ እዚ ሕጂ። ካልእ ከዓ ይዝክረኒ፣ ተማሃሮ ንምንታይ ዘይሃረምካዮም? ንምንታይ ዘይቀፃዕካዮም ተባሂሉ፣ ዝተኣሰርናሉ ግዜ እውን ኣብ ሻሻ ብርጌድ እውን ነይሩ ማለት እዩ። ሕጂ እታ እሱ ምስ ዘይተግበረ ጥራይ ንስኻ ብኣድማ ወይ ድማ ኣንፃር ናይቲ መርሕነት ትኸይድ ከም ዘለኻ ጥራይ ዝግለፅ ማለት እዩ። ብድሕሪኡ እውን ብዙሕ ተኣሲረ ብከምኡታት እቲ ሓደ ሓደ ነገራት ብዘለና ዓቕሚ፣ በቲ ንሳቶም ዝህብዎ፣ ምስቲ ንሳቶም ዝህብዎ ተኣሳሲርና ነቲ ተምሃራይ ክንሕልዎ ንፍትን ኢና። ብድሕሪኡ እውን ዲስፕሊን የብልኩምን ተባሂልና ተፀልፂልና። ምፅልፃል ማለት ካብቲ ዓላማይ፣ ካብቲ ታዕሊም፣ ካብቲ ዓላማይ ኣውርዶምና፣ ኣሲሮም ኣብኡ ኣውርዶምና ኣብቲ ናይ ሓለዋ መዓስከር ኣብኡ ገይሮምና ማለት እዩ። እዚ ሕጂ ብዙሕ ኣብነታት ክገልፀልካ ይኽእል። ኣነ ጥራይ ኣይኮንኩን፣ ብዙሓት ከምኡ ተኣሰሩ እውን፣ ብዝተፈላለየ ምክንያት እውን ነይሮም ማለት እዩ። ደሓር ኣብቲ ሰራዊት እውን ምስ ከድና እውን፣ እሱ ብዙሕ እዩ፣ ቱ ማች። እዚ ሕጂ ናይ ሳዋ ዝገልፀልክ ዶ፣ ክልተ፣ እሱ ዝነበረ ሻሻ ብርጌድን፣ ወዲ ዓንዲ እዘን ክልተ ማለት እዩ። እምበር ኣብቲ ሰራዊት ዝነበረ እሱ ቱ ማች እዩ። እሱ ካልእ ኣርእስቲ እዩ። ግዜ ጌርና ክንገልፆ ኢና። ደሓን ማእሰርቲ፣ መንእሰይ ኤርትራስ ዳርጋ ኣብ ማእሰርቲ እዩ ዘሕልፎ ኩሉ ሻዕ፣ ካብ ብዙሓት ከም ንሰምዖ። ናብ ዶክተር ኢብራሂም ክንምለስ፣ ከም እታ ቅድም ኣቢለ ዝሓተትክዎ ንወዲ ዳሊኣ፣ ናይ UNHCR ሰራሕተኛ ነርካ ኢኻ፣ ብዙሓት ስደተኛታት ትፈልጥ ኢኻ። ካብ ሳዋ ዝመፁ ድዮም ዋላ ካብ ኤርትራ ዝመፁ ብሓፈሻ? ፅልዋ ከመይ ትሪኦ? እቲ ብገምጋምካ ፅልዋ ማዓስከር ሳዋ ኣብ ልዕሊ ኤርትራውያን መንእሰያት ኤርትራ ነዞም ሕጂ ኣብ ዘለዉ ኣብ ነብሶም ኣብ ምምራሕ ኣብቲ ፖለቲካ ንጥፈታቶም ከ ብኸመይ ትግምግሞ? እያ። ኣነ ናይዛ ወዲ ዳሊ ዝበላ ኣነ ስቲል ኣብ ዩናይትድ ኔሽንስ ስለ ዝሰርሕ፣ ይሪኦም እየ። እዚኣ፣ ብምንታይ እዮም ዓብዮም ኣብቲ ሳዋ፣ ከይትሓትት ኣየእትወካን እዩ ትብል ሕቶ እያ። ስለዚ ኣየእትወካን እዩ እንተ ደኣ ኢልካዮ እንታይ ኢኻ ትብሎ ዘለኻ? ነቲ ሰብ ኣይትፍለጥ። ኣይትፍለጥ እንድሕር ደኣ ኢልካዮ ኻ ወላ መሰሉ ወላ መሰል ናይ ካልኦት ኣይፈልጥን እዩ ማለት እዩ። ሕጂ ኣባና ንዓይ ተጋንፈኒ ዋላ ኣብ ስራሕ ብዙሕ ናይ ስራሕ ምዝራብ ኣይፈቱን እየ፣ ግቡእ እውን ኣይኮነን። ግን ብሓፈሻ፣ እታ ዝኾነ ነገር ፀገም ከጋንፎም እንከሎ እዚኣ ከምዚ ደልየ ከምዚ ጌጋ ኢሉ ክንዲ ዘቕርባ የዋህልላ። ኣይዛረብን ወይ ኣይትዛረብን። ምስ ተዋህለለ፣ ምስ ተዋህለለ፣ ምስ ተዋህለለ ካብ ዓቕሞም ንላዕሊ ምስ ኮነ ድሕሪ ይዛረቡ። ምስ ተዛረቡ እንታይ ይብሉኻ? ቅድሚ ሕጂ ከማን ከምዚ ጌርኩምና ኣይተዛረብናን፣ ቅድሚ ሕጂ ከምዚ ጌርኩምና ኣይተዛረብናን፣ ቅድሚ ሕጂ ከምዚ ጌርኩምና ኣይተዛረብናን ይብሉ። ኩሉ ሻዕ የተረድኦም። ኣብ ኤሮፓ ወይ ኣብ ዩናይትድ ኔሽን ሓቲትካ ጥራሕ ኢኻ ትረክብ። ቀደም ከምዚ ጌርኩምና ነርኩም ኣይሓተትናን እንተ ደኣ ኢልካ ጌጋ ናትካ እያ። ስለዚ ብብዝሒ ዝሪኣ ዝነበርኩ ኣነ እንታይ እያ፣ ወላ ነታ መሰል ናቶም ኣይሓትዋን እዮም። መዓስ እዮም ዝሓትዋ? ዓቕሎም ኣፃቢቦም ኣብ መጨረሻ ምስ በፅሑ። ኣብ መጨረሻ ምስ በፅሑ ድማ ናብ ጎንፂ ገዛ፣ ናብ ጎንፂ ገዛ፣ ናብ ጎንፂ ገፃ ትኸይድ። ብሓፈሻ ግን ኣነ ኣርባዕተ ነገራት ወይ ሰለስተ ነገራት ሪኦሎም ኣብ ደገ ዘለዉ ብሳዋ ገይሮም ዝሓለፉ፣ ማለትሲ እዚ ዝዛረቦ ዘለኹ ብመፅናዕቲ ዝተደገፈ ስለ ዘይኮነ፣ ማለትሲ ከም ቅቡል 100 ካብ 100 እዚ ኢልካ ክትወስዶ ኣይትኽእልን ኢኻ። ግን ኣነ ንዓይ ዘጓነፉኒ፣ ዋላ ኣብ ስርሐይ ዝሪኦም ዝነበርኩ ወይ ዝሪኦም ዘለኹ ኣብ ደገ ምስ መፃኹኻ ዝረኣኽዎም ኣብ ዲያስፖራ ዘለዉ ብዛዕባ ንናይ ነብሶም ምምራሕን፣ ኣብ ጉዳይ ሃገሮምን ዝረኣኹሎም፣ ሰለስተ ዓበይቲ ነገራት የሪእሎም፣ ኣሉታውያን ክብል ክእል እየ። እቲኣ ኣወንታዊ ትበሃል ዋላ ኣነ ኣብ ኢትዮጵያ ዝረኣኽዋ እንታይ እያ? ኣብ ኢትዮጵያ ኣብ ዩናይትድ ኔሽን ኣብ መዓስከራት ናይ ትግራይ ክሰርሕ እንከለኹ ኤርትራውያን ሓደሽቲ ይመፁ፣ ገዝኦም ባዕሎም ይሰርሑ። ብጣዕሚ ኢኻ ትግረም። ዘድልዮም ነገራት ብምሉእ እዮም ባዕሎም ዝገብሩ። ኣብ ካልእ ዓለም ዘለዉ ስደተኛታት ንኸተመሓድሮም ብጣዕሚ ኣፀገምቲ እዮም። ንኤርትራውያን ስደተኛታት ከተመሓድሮም እቲ ዝቐለለ እዩ። ኣነ ርኤ ካልኦት ናይ ካልእ ዓዲ ስደተኛታት ርኤ፣ ናይ ኤርትራውያን ርኤ። ሕጂ እቲ ዲስፕሊን ናይ ሳዋ ጠቒምዎም ክኸውን ይኽእል እዩ። ማለት ንጉዳያቶም ኣቕሊሉሎም እዩ። ወላ ስደተኛታት ኮይኖም ምስ ከዱ ኣብ ክንዲ ቁሪምሪም ዝብሉ ጉዳዮም ባዕሎም ይገብሩ፣ ይሰርሑ፣ የሳልጡ፣ ብዙሕ ዲፐንድ ኣይገብሩን እዮም ናብቶም ሃገራት ወይ ናብቶም ዘገልግልዎም ዘለዉ ሰባት። እዚ ሕማቕ ኣይኮነን፣ ጽቡቕ እዩ ጉዳዮም ንኸስልጠሎም። ግን እንታይ ይገብሮም ኣሎ? ካብቲ ዝተሓተትዎ ንላዕሊ ከም ዝሰርሑ፣ ክሰርሑ እንከለዉ የኽብሮም እዩ ከም ምኽባር። ግን ከምቲ እሶም ኤክስትራ ዝሰርሕዎ ከዓ ኣብቲ መሰሎም ከምኡ እንተዝሓቱ ነይሮም ከዓ ጽቡቕ ነይሩ። ኤኒወይ፣ ብሓፈሻ ሰለስተ ነገራት ርእየሎም። ከምዚ ዝበልኩኹም መጽናዕታዊ ጽሑፍ ስለ ዘይኮነ 100 ካብ 100 ሰብ ከም ናይ መጽናዕቲ ገይሩ ክቕበሎ የብሉን። ሓንቲ እንታይ እያ? መብዛሕቶም ብሳዋ ገይሮም ዝሓለፉ እሞ ኣብ ዲያስፖራ ዘለዉ ግዳያት እዮም ኢልና እንዲና፣ እዚኣ ተሰማሚዕናላ ኢና። ግዳያት እዮም። እዚ ግዳያት ብምዃኖም ዝረኽብዎ ሽግር እዩ። ጥሙሕ ናቶም ጸቢብ እዩ። ጥሙሕ ማለት ብትግርኛ ጥሙሕ እያ ትበሃል መስለኒ፣ ብቋንቋ ዓረብ እያ እታ ጥሙሕ፣ ብትግርኛ የላን፣ ኣምቢሽን እያ ትበሃል ብእንግሊዝ። ብዓረብ ጥሙሕ ይብልዋ፣ ናብ ትግርኛ ተቐይራ እያ። ጥሙሕ ማለት ኣነ ኣብዚ ቦታ ኣብዚ ደረጃ ዘለኹ ጽባሕ ኣብዚ ደረጃ እዚ ክበጽሕ እየ ኢልካ ምሕላም ማለት እያ ጥሙሕ። ሕጂ ብዙሓት ሰባት ዘጓንፉኒ ኣነ ወይ ድሪኦም ንኽፈልጡ ኣይህንደዱን እዮም። ምኽንያቱ እንታይ ኢሎም እዮም ኣዕብዮሞም? ከይትሓትት፣ ኣየእትወካን እዩ፣ ኣይምልከተካን እዩ እናተባሃሉ ስለ ብዙሕ ዓመታት ስለ ዝገበሩ ነዚ ኣተሓሳስባ እዚ ካብ ርእሶም ከልግስዎ ነዊሕ ግዜ እዩ ዝወስደሎም። ስለዚ ኣብ ደገ ምስ መፁ ከምቲ ኩሉ ሰብ ዝፅገሞ ሰብ ይፅገሙ እዮም፣ ከም ኩሉ ስደተኛ። ንዕኦም ዝያዳ ግን እንታይ ፀገም ትገብረሎም? ምፍላጥ እንድያ ክልክልቲ፣ ኣብ ስርዓት ኢሳያስ ምፍላጥ እያ እታ ክልክልቲ። ስለዚ ጥሙሕ ናቶም ድሩት ኮይኑ ረኺበዮ ወይ ርእየዮ። ከምቲ ዝበልኩኹም ግን መፅናዕታዊ ስለ ዘይኮነ ምናልባት ንኩሉ ካብ ደገ ዝመፅእ ኣይውክልን ይኸውን። እዚ ሰባት ብውልቀ ናቶም ጥሙሕ ዘለዎም ንፉዓት ብሳዋ ገይሮም ዝሓለፉ ክሳብ ፕሮፌሰራት ዝበፅሑ ኣለዉ። ንዕኦም ኣይኮና ንዛረብ ዘለና። እዚኦም ቁሩባት እዮም። እቲ ብሓፈሻ ንሪኦ ግን ንትምህርቲ ዘለዎ ንፍልጠት፣ ፍልጠት ማለት ሕጂ ትምህርቲ እንዳ ቤት ትምህርቲ ከይድካ ባጀላ ምውሳድ ማለት ኣይኮንኩን። ፍልጠት ማለት እየ። ፍልጠት ካበይ ትረኽባ እንተ ደኣ ኢልካ፣ እዚኣ ሎማዓንቲ እዚኣ ንዛረበላ ዘለና ሰባት 100 ድዮም 500 ድዮም 1000 መፂኦም እንተ ደኣ ሪኦማ ተማሂሮም ማለት እዩ። እሳት ኣብ ቤት ትምህርቲ ዝምህሩና ሓንቲ ዓይነት ትምህርቲ እያ ማለት እዩ። ቤት ትምህርቲ ከይድካ ትመሃሮ፣ ካብ ሬድዮ ትመሃሮ፣ ካብ ቴሌቪዥን ትመሃሮ፣ ካብ ኣዕሩኽትኻ ፈላጣት ትመሃሮ፣ እዚ ኩሉ እዩ ትምህርቲ ዝበሃል ማለት እየ። ምክንያቱ ትምህርቲ ብባጀላ ከይርድእዋ ኢለ እየ። ስለዚ ብሳዋ ጌርካ እንተ ደኣ መፂኻ ግን ምፍላጥ ክልኩል እዩ። ምፍላጥ ክልኩል እዩ፣ ምሕታት ክልኩል እዩ። ኣይምልከተካን እንተ ደኣ ኢሎም ኣይትፍለጥ እዮም ዝብሉኻ ዘለዉ። በዚ ምክንያት እዚ ብዙሓት ሰባት ጥሙሕ ናቶም ብዙሕ ፅብብ ኢሉ ትሪኦም፣ ኣብዚ ደረጃ እዚ ክበፅሕ እየ ክብል ኣይትሪኦም። ንእሽተይ ንእሽተይ ጥራይ ይሓልም። እዛ ዱንያ ድማ ዓብዪ እንተሓሊምካ ዓቢ ትረክብ፣ ንእሽተይ እንተሓሊምካ ንእሽተይ ትረክብ። ኤሮፓ ሲ ንኩሉ ሰብ ማዕረ ዕድል እያ ትህብ፣ ኣሜሪካ ንኩሉ ሰብ ማዕረ ዕድል እያ ትህብ፣ ከም ስደተኛታት ማለት እየ። ስለዚ ንክፈልጡ ኣይህንደዱን። ስለዚ ጥሙሕ ናቶም ትንእስ እሞ እቲ ክዓብይዎ ዝግባእ ብግቡእ ኣይዓብዩን ኮይኑ ይስምዓኒ። ሓንቲ ንሳ እያ።